ግዜ ግዜ ነማር ንቕሓትና ይበርኽ ሕመቕና ከይስዕርር ኢህን ሚህን ንበል ኣብ ኩሉ እቲ ምስጢር። ፍቕሪ ንጫጭሕ ንኺድ ብማዕረ ማዕዳይ ንጋደፍ ልቡ ንዘትረረ ዘይከውን የለን ኩርኳሕ ክኸውን እዩ ነበር ያ ነበር። ርሑቕ ነማዕዱ ንፍለ ንመሚ ብርጉ መንፈስ ሰጉምታ ስጉሚ ብዘብረኽርኹ ኣይንተዓሾ ታሪኽ ትማሊ ንፈታትሾ ኣንፈት ነማእዝን ብሕሉፍ ከይተጸባጸብና ሓሳብ ነተርንዕ ንበሃል ክሕሸና መጻኢና። ምትሕግጋዝ ስረተባሊ መለለይና ሓይሊ ሓይሊ ሳነ ፍቕሪ ኣድማስ ስሕበት ሕልፍን ትርፍን እዩ ኤሪትራዊ ማለት ጽቡቕ ፋል ንመነ ብልቢ ንሳነ ክንበጽሖ ኢና ጠፈር እውን እንተኾነ። Changing quickly for the US dollar. And this past week, we've seen two major events that are going to completely change the future of our world. The first in the alliance. Prime Minister Giorgia Meloni hoping to build on that to forge success here and give Ukraine's President Zelensky more help. Создавали сами. They will make another step to destroying the system they had created and which ensured their prosperity for decades. Globally, the monetary system, the global monetary system controlled by dollar. Two countries are making this war deadlier, Iran and the United Arab Emirates. መንግስት ከፍተኛ ችግር ውስጥ እንደተዘፈቀም የፓርቲው ፕሬዝዳንትና የአገሪቱ ጠቅላይ ሚኒስትር አብይ አህመድ ገለጹ። ኣብ ክልል ደቡብ ከባቢ ኣርባ ምንጭ ዝርከባ ወረዳታት ዝሓለፈ ሰሙን ዓርቢ ብኣቆጻጽራ ኢትዮጵያ 30 offer an immense range of opportunities to show that Eritrea can champion. እቲ ኣብ ትግራይ ዝቕጽል ዘሎ መጭወይቲ ዘጋጥም ዘሎ ቅትለትን መጥቃዕቲ ካራሩን እምብዛ ተሻቒሎም ከም ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቕ ክትኮኑ ናይ ወትሩ ምንዮተይ እዩ። ሎሚ እውን ከም ወትሩ ንኹልና ዝጠቅም፣ ዝምህር፣ ኣገዳስነት ዘለዎ ካብ ሙሉእ ዓለም ፈቲሸ ምሳና ዝኸይድ ክንመሃረሉን ክንፈልጦን ከነስተውዕለሉን ዘለና ዝበልኮ ሓበሬታ ሒዘ ቀሪበ ኣለኹ። ሰፊሕ ዝኾነ ትንተና ኢና ክንርኢ፣ ብደረጃ ዓለም፣ ናብ ኣፍሪካ፣ ናብ ዞባና፣ ኣብ መወዳእታ ድማ ንሃገርና ዝምልከት እዩ ክኸውን። ላይክ ግበሩ፣ ሰፖርት ግበሩ፣ ኮሜንት ድማ ከምቲ ትገብርዎ ዘለኹም ነዚ ቻነል ብጣዕሚ ሓጋዚ እዩ እናበልኩ፣ መጀመርያ what is going on ብG7 ኣኼባ ዝገብርዎ ዘለዉ ዓበይቲ ውሳነታት ገይሮሞ ዘለዉ ክንጅምር ኢና። ምሳይ ጽንሑ። ዓብዪ ኣዛራቢ ኣርእስቲ እዩ ኮይኑ ዘሎ እዚ ጉዳይ እዚ። እዚ ዋዕላ ናይ G7 ናበይ ገጹ ይኸይድ ኣሎ? ፑቲን ልክዕ ንሶም ምስ ተዛረቡ ግብረ መልሲ ሂብዎም ኣሎ። እንታይ ተዛሪቡ ኣሎ? ዓለምና ድማ ናበይ ክትከይድ እያ? ንዕኡ ዝምልከት ድማ ብሰፊሑ ይትንትንዎ ጀሚሮም ኣለዉ። ክንርኢ ኢና። Let's start with this one first. They filed in like walking wounded, seeking sanctuary from battles back home. A parade of lame ducks, dead men walking. In tomorrow's papers, the metaphors will write themselves. እዚ ሪፖርት ዝበኩም ዘለዎ ካብ ስካይ ኒውስ ናይ ዓዲ እንግሊዝ ዝመፀ እዩ። ካብ መቓብር ዝወፁ ወይ ከዓ ምዉታት ዝንቀሳቐሱ ክመስሉ መራሕቲ ናይ ኤውሮጳን ኣሜሪካን ኣብ ጥልያን ተረኺቦም እዮም ዝብልዎ ዘለዉ። ስለምንታይ ከምኡ ዝብሉ ዘለዉ? ምዉታት ማለት ኣብ ፖለቲካ ተሳዒሮም ዘለዉ። ሓደ ብሓደ ናይ ጀርመን ቻንስለር ዓቢ ጽፍዒት ኣብ ፖለቲካ ምርጫ ኣጋጢምዎ ኣሎ። ናይ ፈረንሳ ካብ ፖለቲካዊ ፀወታ ተፀፊዑ ኣሎ። ናይ ካናዳ ዝተሓተ ደረጃ ናይ ሬቲንግ ኣጋጢምዎ ኣሎ። ደገፍ ብዘለዎ ናይ 50 ዓመት ድሕሪ ተመሊሶም ከምኡ ዝፅላእ ፕራይም ሚኒስተር ከምዘየለ እዩ ዝንገር ዘሎ። ናይ ጃፓን ዝገደደ ተፀላእነት ዘለዎ። ባይደን ኩልና ክንፈልጦ ኢና። ሓንቲ ቪድዮ ኣብ ኤክስ ናተይ ፖስት ገይረ ነይረ። ድሮ ዳርጋ ባይደን ገለ ከይወድቕ ወይ እውን ናብ ካልእ ከይጠፍእ ኩላቶም ንዑ ክከላኸሉ እዮም ዝውዕሉ ዘለዉ። ናይ ዓዲ እንግሊዝ ለንቀነ ምርጫ ክግበር እዩ፣ ብሰፊሕ ክሰዓር ምዃኑ ካዩ ዝንገር ዘሎ። ብጀካ እታ ትእንግዶም ዘላ ጥልያን ካልኦት ኩላቶም ዝለዓለ ተጸላእነት ብህዝቦምን ብህዝቢ ዓለምን ዘለዎም እዮም። ናው ተኸታተሉ፣ ስለምንታይ ብኸመይ ይገልጽዎም ኣሎ። እዚ ኣነ ናይ ራሻ ሚድያ ወይ እውን ናይ ቻይና ሚድያ ኣይኮነን። ብቐንዲ ዕላማ ስለምንታይ ከም ዝኾነ ሕጂ ክትሪኦም። The only leader not sinking in the polls, their host, the only one whose smile seemed genuine. For once, Italy's government is the most stable in the alliance. Prime Minister Giorgia Meloni hoping to build on that to forge success here and give Ukraine's President Zelensky more help. But it is direct bilateral American support for ኤግዛክትሊ፣ እቲ ቀንዲ ዕላማ ናቶም ጆርጅያ ሜሎኒ እታ እንኮ ስታር ናይዞም ሸውዓተ G7 ዝበሃላ መራሕቲ እታ ዝለዓለት ክብሪ ዘለዋ እያ። ብካልእ ድማ እንታይ ኢሎም ፀብፃብ ኣውፂኦማ ነይሮም? ነዚኣ ኣብ ካልእ ግዜ ከምፃልኩም ክፍትን እየ። ብዙሕ እንዲ ትንተና ዝወሃበ ዘሎ ካብዚኦም ኩሎም ሃገራት መጀመርያ ኢሉ ፈረንሳ፣ ዓዲ እንግሊዝ፣ ከምኡ ድማ ጥልያን ኣብ ቁጠባ ናይ ዓለም ዓቢ ተራ ዘይብለን እየን። ቀደም ገዛእቲ ሃገራት ስለ ዝነበራ ጥራየን ዓበይቲ ሃገራት ዝበሃላ እምበር ኣብ ናይ ሎሚ ፖለቲካ ናይ ዓለም፣ ቁጠባ ናይ ዓለም ዓቢ ፅልዋ ዘይብለን ሃገራት እየን። ስለዚ እስከ ሰለስተ እዚአን እለይዎን ኢሎም ካብአን ኣፀቢቐን ዝሕይሉ ብቴክኖሎጂ ይኹን ብካልእ ኣብ ዓብላልነት ዘለወን ሃገራት ኣለዋ። ስለዚ ወርልድ ናይ ዓለም መራሕቲ ክበሃሉ ይክእሉን እዮም እዚኦም ኢልዎም። ጀርመን እንታይ ኢሎማ? ጀርመን ተስፋ ዝነበረ ሃገር ብሰንኪ ዘይብሱል መርሕነት ትወድቕ ዘላ ሃገር ኢሎማ። ካናዳ፣ what is even ካናዳ? ኣብዚ ሓንቲ ሪፖርት ኣብ ካልእ ከምፃልክም ካናዳ ከንታይ ክትገብር እያ ኣብዚ ተሓዊሰ ንምዃኑ። ጃፓን ኤስያውያን ሓዊስና ንምባል ዝተጠቀሙላ እያ። ብኢንዱስትሪ ምዕብልቲ እያ፣ ግን ኣብ ፖለቲካ ናይ ኤውሮጳን ኣሜሪካን ዘተሓሓዝ ነገር የብላን ኢሎም። እቲ እንኮ ማፍያ ሓላፊ ኣሜሪካ እዩ፣ ድሌቱ ዝገብር፣ ድሌቱ ይውስን። እቶም ካልኦት ከዓ ንከጣቅዑን ዓለም ምስኡ ከም ዘለዉ ንኸፍልጡን ዝገበርዎም እዮም ብምባል ገሊፆማ። እዚኣ ድማ እታ ትኽክለኛ መርኣያ ናይዚ ኩሉ እያ። But it is direct bilateral American support for Ukraine, a security pact between the two countries, that will be the biggest headline from this summit. Our goal is to strengthen Ukraine's credible defense and deterrence capabilities for the long term. A lasting peace for Ukraine must be underwritten by Ukraine's own ability to defend itself now and to deter future aggression. So እቲ ዕላማ ናይዚ G5 ቀንዲ ዕላማ ናቱ G7 እንታይ ምዃኑ ድሮ ኣብታ ቀዳመይቲ መዓልትን ቀዳሞ ሰዓታትን ዕላማኦም ኣነፂሮም። ንሱ ድማ ገንዘብ ናይ ራሻ ወሲድካ ንዩክሬን ንምዕጣቕ፣ ከምኡ ድማ ኣሜሪካ ንባዕላ ምስ ዩክሬን ናይ 10 ዓመት ዲፈንስ ዲል ገይራ። እሱ እቲ ዕላማ። ብኸመይ ክከፍለያ ዩክሬን ካልእ ኣርእስቲ እዩ። ዋላ ትራምፕ እንተመፀ እውን ክቕይሮ ዘይክእል ዲል ተፈራሪሞም ኣለዉ። ሚድያ ዓፊንዎ እዩ ዘሎ። This is a huge deal። ስለምንታይ እዩ? እቲ ኩናት ነዊሕ ክቕፅል ከም ዝድለ ዘሎ ብዙሕ ግዜ ገሊፀልኩም እየ። ዩክሬን ዋላ እኳ ሰብ ወዲኣ እንተላ፣ ካልእ ቪድዮ ገይረ ነይረ ኣብዛ መዓልቲ እዚኣ፣ ኬድኩም ረኣይዎ። ደቂ 11 12 ዓመት ዝዕድሚኦም እዮም ንወታደራዊ ስልጠና ኣዳልዮሞም ዘለዉ። ተረዲኹም ኣለኹም? ብላዕሊ ክሳብ 70 80 ዝበፅሕ ዓበይቲ ሰብኡት እዮም ዝዋግኡ ዘለዉ። ምክንያቱ ዩክሬን ናይ መንእሰያት ፀገም ኣጋጢምዋ ስለ ዘሎ፣ ናብ ደቂ ኣንስትዮ እውን ከይዶም ኣለዉ። ግን ንኣሜሪካን ንኤውሮጳን እዚ ጠጠው የብሎም? ኖ። ገና ገና ዋላ ብህፃናትኩም ክትዋግኡ ኢኹም ኢሎሞም ኣለዉ ንዩክሬን። ንሕና ግን እቲ ገንዘብ እንተ ካብ ናይ ራሻ እንተስ ካብ ናይ ካልእ ክንህበኩም ኢና ብምባል ኣብታ ቀዳመይቲ መዓልቶም ንዩክሬን ነብሳ ክትከላኸለሉ ትኽእል እዮም ዝብሉ። ነብሳ ክትከላኸል ንመን እያ ክትከላኸል? ንዓታትኩም ረብሓኹም እያ ክትከላኸለልኩም እምበር ህዝባ ይሃልቕ ኣሎ። ሰላም እዩ ዘድሊ ነይሩ። ዓለምና ሰላም እያ ትደሊ ዘላ። ህዝቢ ኤውሮጳ ድማ ብመንገዲ ምርጫ ሰላም ከም ዝደሊ ተዛሪቡ እዩ። ጀርመን ሰላም ኢና ንደሊ ኢሎም፣ ፈረንሳ ሰላም ኢና ንደሊ ኢሎም። እቶም ንውግእ ዝጉስጉሱ ዝነበሩ ተፀፊዖም ይወፁ ኣለዉ። ዓዲ እንግሊዝ ድማ ሕጂ ከምኡ ይፅበዮም ኣሎ። ባይደን ድማ ንሱን ፓርቲ ናቱን ገጅፍ ፅፍዒት ይፅበዮ ከም ዘሎ እዩ ትፈልጥ። ስለምንታይ? ዓለም ውግእ ኣይትደልን እያ፣ ሰላም እያ ትደሊ። ሰላም ዝደልዩ ህዝቢ ድማ ናብ ስልጣን ክመፁ ተስፋ ንገብር። በዓል ጆ ባይደን ግን ገና ከይከዱ ከለዉ ነቲ ውግእ ኢቨን ትራምፕ ተመፂኡ ክቕይሮ ከም ዘይክእል ገይሮም እዮም ዘናውሕዎ ዘለዉ። ለስና Anytime in the future. We have signed the strongest agreement between Ukraine and the US since our independence. Allies have also agreed on using frozen Russian assets to lend $50 billion to Ukraine. Now, this is So እዚ ከምዚ ኢሉ እናሃለወ ከሎ ክልተ ሰለስተ ሪፖርትስ ክበኩም እየ በዛ ኣርእስቲ እዚ። እዚኣ እውን ክመለሳ እየ። መጀመርያ what's going on፣ ነዚ ኩነታት እዚ ናይ ጂኦፖለቲካ ተንተንቲ ብኸመይ ይርእይዎ ኣለዉ? ኣሜሪካ ቀዳመይቲ ኣንጻር ረብሓ ትኸይድ ከም ዘላ ፑቲን ስትሬት ፎርወርድ ተዛሪብዋ ኣሎ። ጽንሕ ኢለ ከምጽኣልኩም እየ እሳ። ምኽንያቱ ፑቲን ንዓይ ትብድሉ ዘለኹም ይመሲልኩም፣ ንመን ከም ትብድሉ ዘለኹም ኢሉ ንሶም ኣብቲ ዋዕላ ከለዉ መልሲ ሂብዎም ኣሎ። ቫይራል ከዓ ከይዱ ኣሎ እቲ መልእኽቲ ማለት እዩ። It's changing quickly for the US dollar. And this past week, we've seen two major events that are going to completely change the future of our world. The first event was the announcement of a new BRICS payment system that will in fact challenge the status of the US dollar in international transactions. But what's even bigger is the shocking announcement that after a 50-year run, the agreement between the United States and Saudi Arabia to export oil exclusively in US So ክልተ ሜጀር ኢቨንትስ ኣጋጢሞም ኣለዉ። ናይ US ዶላር ድማ ብዘይ እዚ ሕጂ ዝገብርዎ ዘለዉ ስርቂ ናይ ሃብቲ ናይ ህዝብን መንግስትን ራሻ ንዑ እሱ ከየጋጠመ ከሎ ድሮ ዓቢ ፅፍዒት የጋጢምዎ ዘሎ። ሓደ ብሪክስ ሃገራት ተኣኪበን ሓደ ውዕል ገይረን ኣለዋ። ንዓ ብሰፍሓ ካብቲ ቦታ እቲ ሪፖርት ዝመፀ ከርእየኩም እየ። ድሕሪ እቲ ናይ ስዑድ ዓረብ ድማ ክልቲኡ በብበይኑ ክንርእዮ ስለ ዘለኹ እየ። And these are major, major events ሰብ ፅቡቅ ገይሩ ክርዳእን ዝግብኦ። Saudi Arabia has officially ended its 50-year petrodollar agreement with the United States, shifting to a multi-currency system for oil sales. Well, this transition allows Saudi Arabia to sell oil in various currencies. So, እዚ I don't know, ሚድያ ናይ BBC፣ ናይ CNN፣ ናይ CBS ዋላ ABC ብላብላ ኩላቶም Fox News ክሽፍንዎ ይክእሉን እዮም። ስለምንታይ? ዓብዪ ኢቨንት እዩ እዚ። ዶላር ናይ ኣሜሪካ ኣብ ዓለም ሓያል ክኸውን ዝገበሮ እንታይ እዩ? ፔትሮ ዶላር፣ ፔትሮሊዩም፣ ነዳዲ ናይ ስዑድያ ብዶላር ጥራይ ክሽየጥ ስለ ዝተባህለ እዩ። ስዑድያ ድማ ድሕሪ ራሻ ዝዓበየ፣ ቅድሚ ራሻ እውን ይኸውን ዝዓበየ ትዕድልቲ ናይ ነዳዲ ዘለዋ እያ። ስለዚ ናይ 50 ዓመት ዲል ናቶም ነቲ ኮንትራት ኣይነናውሖን ኢና ብምባል ስዑድ ዓረብ ሓደ እዚ ንጉስ እዚ ምናልባት እዛ ሕጂ ዘለዋ መድረክ ተሓሊፍዋ ንዓለምና ታሪክ ዝቐየረ ክበሃል እዩ። ስለምንታይ ከምኡ ብለኩም ኣለኹ? ሃገረ ኤርትራ ድሮ ሪስፖንስ ሂባ ኣላ። ነዚ ኩነታት እዚ ሲሪየስሊ ይከታተልዎ ከም ዘለዉ እዚኣ ከርእየኩም እየ፣ ክምለሳ እየ። መንግስቲ ኤርትራ መልሲ ሂቡ ኣሎ። ነዚ መልሲ ናቶም ከርእየኩም እየ። መጀመርያ ብዛዕባ እዚ ብቐረባ ይከታተልዎ ከም ዘለዉ። With Saudi Arabia's participation as a guest nation at the BRICS Outreach Ministerial Meeting in Russia, with BRICS now comprising 10 full members, including Saudi Arabia, Egypt, Iran, UAE, and Ethiopia. And they all are pushing for greater use of local currencies in foreign trade and financial transactions. So, እንታይ ኢና ንርኢ ዘለና? መጀመርያ ኣብዚ ንመለስ። This is incredible news. ንኤርትራ እዚ ዝዓበየ ዜና እዩ። ዝዓበየ ዜና እየ ዝብለኩም ዘለኹ። ምናልባት ኤርትራ ኣብቲ ዋዕላ ትሳተፍ የላን። This is a huge news ንኤርትራ ነቲ ኩሉ ዝነበራ ፀገም ክፈትሕ ዝኽእል ዓቢ ተስፋ ዘለዎ ዜና ኢና ንርኢ ዘለና። ወረ exactly ስለ ዘጋጠመ ኢኻ ከም ትብል ዘለኻ ትብሉኒ ኢኹም። ናይ ኣሜሪካ ዶላር እቲ ዝለዓለ ሓይሊ ናቱ ካበይ ዝመፅእ እንድሕሪ ኢልና ካብ ነዳዲ፣ ካልኦት ኮሞዲቲስ ከምኡ ድማ ጡጥ ድዩ፣ ቡን ድዩ፣ እኽሊ ድዩ፣ ወርቂ ድዩ፣ ሓፂን ድዩ፣ ኩላቶም ብዶላር ክሽየጡ ኣለዎም ስለ ዝተባህለ እዩ። እዚ ከዓ ነዳዲ ተቐዳማይ፣ ስዑድያ ድማ ተቐዳመይቲ ንዶላር ናይ ዓለምና መስፋፍሒ ባጤራ ንክኸውን ወይ ሓያል ሪዘርቭ መዐቀቢ ናይ ሃብቲ ንክኸውን ዝገበረቶ ስዑድያ እያ ነይራ። ቅድሚኡ ዶላር ብወርቂ ዝተሰነየ እዩ ስለ ዝተባህለ ክብሪ ነይርዎ። ኣብ ሰብዓታት ምስ ጓሓፍዎ፣ ድሕሪ ሰብዓታት ንዶላር ከምዚ ሎሚ ሓያል ንክኸውን ዝገበረት ስዑድያ እያ ነይራ። ስዑድያ ድማ ድሕሪ 50 ዓመት ጉድባይ ኢላቶ ንዶላር። ድሕሪ ሕጂ ነዳዲ ናተይ ተደልየ ብናይ ቻይና ክሸጦ እየ፣ ተደልያ ብናይ ህንዲ ክሸይጥ እየ፣ ተደልየ ብናይ ራሻ ክሸይጥ እየ፣ ተደልየ ብዝደለኽዎ ክሸይጥ እየ ኢላ። እዚ ማለት ንዶላር ኣኪብካ ትሕዘሉ ምኽንያት ክህልወካ ኣይኮነን። መብዛሕተን ሃገራት ዓለም ብግዲ ዘድልየን፣ ብግዲ እየ ዝብለኩም ዘለኹ፣ ብምርጫ ዘይኮነ፣ ብግዲ ዘድልየን እንታይ እዩ? ነዳዲ። ብዘይ ነዳዲ ሃገር ክትንቀሳቐስ ኣይትኽእልን እያ። ልቺ ናታ ድዩ፣ ኢንዱስትሪ ናታ ድዩ፣ ሕርሻ ናታ ድዩ፣ ሕክምና ናታ ድዩ፣ every part of infrastructure ብነዳዲ እዩ ዝንቀሳቐስ። ነዚ ነዳዲ ክትገዝእ ድማ ዶላር ዘድልየካ። እንድሕሪ ነዳዲ ብባጤራኻ፣ ኤርትራ ንኣብነት ጎረቤታ እያ ንስዑድያ፣ በበባጤራና ንሕና ነዳዲ ናትኩም ክንገዝእ ኢና ኢሎም፣ ስዑድያ ድማ ካብ ኤርትራ ዝኾነ ይኹን ማዕድን ድዩ ዝኾነ ነገር ተደልያ ወይ እውን ሕርሻዊ እቶት ኮሚደረ ኣብ ኣፍ ሂምቦል ዝግበር ዘሎ ድዩ ኣብ መሎቨር ዝግበር ዘሎ ድዩ ካብኡ እቲ ኮሚደረ ድዩ ገለ ሳልሳታት፣ ምክንያቱ ስዑድያ ሕርሻ ስለ ዘይብሎም ነቲ ሕርሻዊ እቶት ንሕና ናባኹም ብሪያል ክንሸጦ ኢና፣ ካባኹም ነዳዲ ክንገዝእ ከለና ድማ ብናቕፋ ክንገዝእ ኢና እንተተባሂሎም እቲ ባጤራ ኣብኡ ከሎ እዩ ዝለዋወጥ። ስለዚ ንዶላር ክትገዝእ፣ ምክንያቱ ዶላር ስለምንታይ እዩ ሕማቕ ኮይኑ ዘሎ መሲልኩም? መንግስቲ ኣሜሪካ ኣርቲፊሻሊ ተደላይነት ናይቲ ትሬዠሪ ቦንድስ ናቶም፣ ኣሜን፣ እዚ ዛረቦ ዘለኹ ዲፕ ፋይናንስ እዩ። እቶም ናይ ፋይናንስ ክርዳእኩም ይኽእል እዩ። ብቐሊሉ ከረዳእኩም ግን ይኸብደኒ ስለ ዝኾነ እዩ። መንግስቲ ኣሜሪካ ገንዘብ ተለቂሑ ዝተፈላለየ ፕሪንት ይገብር ኣሎ እሞ ብኡ ገይሩ ውግኣት ይእውጅ ኣሎ ክንብል ከለና ፕሪንት ማለት ወረቐት ኣይኮነን ፕሪንት ዝገብር። ኤቭሪ ታይም ወረቐት ፕሪንት ክገብር ከሎ ኣብ ዕዳ ናቱ እዩ ዝውስኽ። ስለዚ እቲ ፕሪንት ማለት ትሬዠሪ እዩ። ስለዚ ነቲ ትሬዠሪ ናቱ ወይ ከዓ ነቲ ቦንድ ናቱ ሰብ ንክገዝኦ ወይ ሃገራት ንክገዝኦ ስለምንታይ ዝግደዳ? ምክንያቱ ኣርቲፊሻሊ ነቲ ኢንትረስት ሬት ላዕሊ ኣደይቦሞ ስለ ዘለዉ፣ እቲ ኢንትረስት ሬት ድማ ካብ ካልኦት ፋይናንሻል ማርኬት ዝበለፀ ስለ ዝኾነ፣ ሰባት፣ ግለሰባት ብፍላይ ካብ ናይ ኣብ ስቶክ ማርኬት ናይ ራሻ ወይ እውን ናይ ቻይና ኢንቨስት ትገብር፣ ኣብ ናይ ኣሜሪካ ኢንቨስት ትገብር መክሰብ ስለ ዘለዎ፣ ኢዚ ገንዘብ ስለ ዘለዎ፣ እቲ ስቶክ ማርኬት ኢንፍሌትድ ወይ ከዓ ላዕሊ ዝደየበ እዩ እቲ ዋጋ ናቱ። That's why ዝበዝሐ ካፒታል ማርኬት ገንዘብ ኣብ ስቶክ ማርኬት ኣብ ኣሜሪካ እዩ ዘሎ። ቦንድ ናይ ኣሜሪካ እዩ ዝሽየጥ። እቲ ሪያሊቲ ምስ ሃረመ ግን እቲ ኢንትረስት ሬት ከጉድልዎ ምስ ጀመሩ፣ ህዝቢ ኣሜሪካ ኣብዚ እዋን እዚ እቲ ዝኸፍአ መነባብሮ እዩ ዘሕልፍ ዘሎ። ስለምንታይ? ኢንትረስት ሬት ላዕሊ ደይቡ ስለ ዘሎ፣ ከጉድልዎ እንተደልዮም ድማ ኩሉ እቲ ገንዘብ ክሃድም ስለ ዝኾነ ካብታ ሃገር ናይ ግድን ጠጠው ከብልዎ ኣለዎም ኣብቲ ዘለዎ ቁጠባ፣ እቲ ኢንፍሌሽን፣ እቲ ቁጠባ ናይቲ ሃገር ድማ ሕማቕ ኣሎ። ንግደፎ እዚ። ካብዚ ኩነታት ወፂኡ ሕጂ ዓለምና ካብ ዶላር ፅልዋ ወፃኢ ንክትነብር ዕድል ክህልዋ እዩ። And this is a major event። ሓደ። ቁፅሪ ክልተ፣ እዚ ኣብዚኣ ዛረብዋ ዝነበሩ እዩ፣ ፔይመንት ሲስተም። ኤርትራ ብክልቲኡ ትረብሕ። This move coincides with Saudi Arabia's participation as a guest nation at the BRICS Outreach Ministerial Meeting in Russia. Well, BRICS now comprising 10 full members, including Saudi Arabia, Egypt, Iran, UAE, and Ethiopia. And they all are pushing for greater use of local currencies in foreign trade. So፣ እዚ ናይ ብሪክስ ዋዕላ እናተኻየደ ከሎ፣ ኖ፣ ናይ G7 ዋዕላ ኣብ ዝካየደሉ ዘሎ ንንጉስ ናይ ስዑድያ ብክብሪ ዓዲሞሞ ነይሮም። እንታይ እስከ ኢልዎም? ኣይመፅእን እየ፣ ሶሪ ኢልዎም። ኣብ ናይ ብሪክስ ኣኼባ እዩ ክኸይድ። ኣይገርመኩምን? ክሳዕ ክንድዚ G7 ክብሪ ናቱ ክጎድል ከሎ። And this is simply because እቲ ዝግበር ዘሎ ስርቅን ዘመተን ኣሰካፊ እናኾነ ስለ ዝኸደ፣ ሃገራት ድማ ካብኡ ንክሃድማ ይፍትና ስለ ዘለዋ። እቲ ካልኣይ ገይሮሞ ዘለዉ ድማ ፔይመንት ሲስተም ንስማዕ። Meeting held for the first time since the group's expansion in 2023 emphasized the requirement for reforms in international financial institutions. So፣ እዚ ብሪክስ ዝበሃል ብዙሓት ሃገራት ክኣትዎ ዝደልያ ዘለዋ ኢንስቲትዩሽን እዩ። እቲ ዝቐልጠፈ ኣጀንዳ ናቶም ኮይኑ ዘሎ ሕጂ ድማ ፔይመንት፣ ኢንተርናሽናል ፔይመንት ሲስተም፣ ማንም ሰብ ማኒፑሌት ክገብሮ ዘይክእል፣ ማንም ክሰርቆ ዘይክእል፣ ማንም ክጨውዮ ዘይክእል ፔይመንት ሲስተም ከነተኣታቱ ኣለና ኢሎም ኣለዉ። ስለምንታይ እዩ እዚ ዘድሊ? ንሱ እንተዘይጌርካ፣ ከምዚ ናይ ኣሜሪካ ትገብሮ ዘላ ሳንክሽንስ እናጠማዘዘት፣ እንታይ ማለት እዩ? ፕሬዚደንት ኢሳያስ ብዛዕባ እዚ ብሰፊሑ ተዛሪቡ ነይሩ። ቅድሚኡ ግን ፑቲን እንታይ ኢልዎም ነይሩ እስከ ንስማዕ። ነዚ ጉዳይ እዚ ኣመልኪቱ ፑቲን ነዚ ገንዘብ ናይ ራሻ ሰሪቖም ንኣሜሪካ ክንዕጥቕ ኢና ምስ በሉ ዝበሎ፣ ኣብዚኣ እስከ ክልተ ቪድዮታት ክበኩም እየ። Has officially ended on June 9th, 2024. And guess what? The Crown Prince of Saudi Arabia has decided to not renew its partnership with the US and instead will open up the Saudis' lucrative oil trade to other countries and currencies. Trust me, this is a massive blow to the status of the US dollar as the world's reserve currency. For the past 50 years, the US government has mandated that oil must be sold exclusively in US dollars, elevating the dollar's status as the world's reserve currency. It was honestly one of the most lucrative decisions the US government has ever made. But a world in where America is the sole superpower is officially over. Earlier this week, Reuters reported that So, by the way፣ እዛ ስእሊ እዚኣ ኣብዛ ኣነ ዝነብረላ ዘለኹ ከተማ ዘላ እያ። እዛ ህንፃ ትሪእዋ ዘለኹም እንታይ እዩ? ስኸ ቢስ ይበሃል፣ ባንክ ኦፍ ኢንተርናሽናል ሪሰትልመንት ይበሃል። እቲ ዝዓበየ ባንክ ናይ ዓለምና፣ ናይ ባንክታት ባንኪ እዚ ዝበሃል። ኣብ ባዝል ዘለኹም ትፈልጥዎ ትኾኑ እዮም፣ ኣብ ከባቢ ትሬን ስቴሽን ወይ ከባንሆፍ ዘሎ እዩ። እዚ እንታይ ይበሃል? ናይ ዓለም ሰንትራል ባንክ፣ ሰንትራል ባንክስ ናይ ኩለን ሃገራት ናተን ሰንትራል ባንክ ድማ እዩ እዚ። እቲ ዝዓበየ ባንክ ናይ ዓለምና እዚ እዩ። So፣ እዚ ባንክ እዚ ኣብ ዝሓለፈ ሳውዲ ኣረቢያ ጆይንስ ቢስ ወይ ከዓ ባንክ ኦፍ ኢንተርናሽናል ሰትልመንት፣ ከምኡ ድማ ቻይና ለድ ሰንትራል ባንክ ዲጂታል ከረንሲ። ስለዚ ናብዚ ቀጥታ ኣትያ ካብ ናይ ኣሜሪካ ፔትሮ ዶላር ወፅያ ምስዚ ናይ CBDC ዝበሃል ወይ ከዓ ሰንትራል ባንኪንግ ሲስተም ዘተኣታትዎ ዘሎ ናብኡ ክትኣቱ ፈቲና፣ ምስ ቻይና ድማ ዲል ገይራ ኣላ ማለት እዩ። ስለዚ ናይ ኣሜሪካ ዓብላልነትን ሓይልን ክእለ ከም ዝኾነ እዚ ኩሉ ዘምፅእ ዘሎ ድማ ከምታ ዝበልኩኹም ኣብታ መጀመርያ ዝረኣናያ ገንዘብ ናይ ራሻ ሃጊርካ ክትከይድ ተፈቲንካ፣ nobody is gonna take it lightly and this is paying። ነቲ ዝገበርዎ ኩነታት ድማ ብዝሰፍሐ መንገዲ ዓለምና ኣብ ቅድሚ ዓለም ዋጋ ይኸፍልሉ ኣለዉ። ክወፅዎ ድዮም ኣይክወፅዎን ካልእ ኣርእስቲ እዩ፣ ግን እስከ ንርኣዮ ንእሽተይ። In Gaza and Ukraine were prominent in discussions among G7 leaders in southern Italy, albeit with differing prospects for progress. On Ukraine, President Volodymyr Zelensky was offered a gesture. ክሳብ ሕጂ ኣጀንዳ፣ ካልእ ኣጀንዳታት ኣይተዘርበን ኣሎ። ዝዓበየ ኣጀንዳ ኮይኑ ዘሎ እዚ እዩ። ገንዘብ ናይ ራሻ ወሲድካ ንዩክሬን ምዕጣቕ። እዚኣ ሓንቲ ዓባይ ዲል እያ ኮይና ዘላ። ፕሬዚደንት ናይ ዩክሬን ድማ ኣብቲ መጋባእያ ኮይኑ ንኣሜሪካ ክሕጉስ ኢሉ ንቻይና ክነቅፍ ተራእዩ። እዚ ከዓ ሓደ ካብቲ ዓቢ ዓቢ ዲፕሎማስያዊ ውድቀት ናይቲ ፕሬዚደንት፣ ደገፍ ናይ ዓለማዊ ደገፍ። By the way፣ እዚ ፕሬዚደንት ናይ ዩክሬን ዘለንስኪ ቅድሚ ናብዚ ዋዕላ እዚ ምምፅኡ ቀጥታ ንስዑድያ ከይዱ ነይሩ። ነቲ ንጉስ ናይ ስዑድያ ንክልምን። እንታይ ኢልዎ? ኣይመፅእን እየ ኢልዎ። ንዓኻ ኣብዚ ዋዕላ ናይ G7 ኣይሳተፍን እየ፣ ከምኡ ድማ ናይቲ ዋዕላ ናይ ሰላም ተባሂሉ ኣብ ስዊስ ክግበር ተመዲቡ ዘሎ ድሕሪ ዝተወሰነ መዓልታት፣ ናብኡ እውን ኣይመፅእን እየ ኢልዎ። ካልእ ኣዘራርባ ስዑድያ ክሊርሊ ምስ ኣሜሪካ፣ ምስ ኤውሮጳ ዘይኮነ፣ ምስ ራሻ፣ ምስ ቻይናን እዩ መጻእያ ዝረኣያ ዘሎ። እዚ ድማ ዓቢ ኒውስ እዩ። That's why ነዚ ኒውስ እዚ ቅድሚ ሕጂ ፕሬዚደንት ኢሳያስ ተዛሪብሉ ነይሩ። ፑቲን ከኣ ኣድሚቑ ሕጂ ተዛሪብዎ ኣሎ። ክንርኢ ኢና። መጀመርያ ናይ ፕሬዚደንት ኢሳያስ ንስማዕ። One of their weapons globally, the monetary system, the global monetary system controlled by dollar and euro has been used. Sanctions here, sanctions there, sanctions there. ዋው፣ ሰምዑ ኣሎም። This is one of part of እቲ ሓደ ካብቲ ኣፅዋር ናይ ኣሜሪካን ምዕራባዊ ዓለምን ዶላር እዩ ነይሩ፣ ዩሮ እዩ ነይሩ። ከመይ ገይሮም? ካበይ ፈሊጥዎ ነዚ? ኦፍ ኮርስ ኤርትራ ሓንቲ ግዳይ ናይቲ ዌፐናይዜሽን ነቲ ፋይናንሻል ሲስተም፣ ነቲ ፋይናንሻል ሲስተም ናይ ኤውሮጳን ኣሜሪካን ከም ኣፅዋር ተጠቂሞም ንኤርትራ ገሪፎማ እዮም። ብዙሕ ሃስዮማ እዮም፣ ብዙሕ ጎዲኦማ እዮም። ክትከሶ እውን ኣይትኽእልን ኢኻ። ኣበይ ኢኻ ክትከሶም? ንኩሉ ሲስተም ንዩኤን ይኹን ንካልእ ሒዞሞ ዘለዉ ሶም ስለ ዝኾኑ። ስለዚ እቲ ዶላር ይኹን ኣፅዋር ቅድሚ ዓመት ተዛረበ እዩ። ቅድሚ ዓመትን ገለን ድሮ ኣብ ሪያሊቲ ሎሚ ዓለምና ምሉእ ኤቭሪዌር እቲ ሪያሊቲ እናተሃረመ እዩ ዝኸይድ ዘሎ። ቀጽሉ። እዚኣ ጥራይ ኣይኮነን ኢሉ ነይሩ። Grabbing this account, grabbing that account has been one of their tools. This is not going to continue indefinitely. And we need a new financial architecture globally. We need a new financial architecture. ስለምንታይ እዚ ከምዚ እናገበሩ እናሰረቑ ከንብሩና ኣይክእሉን እዮም ኢሉ ቅድሚ ዓመት ተዛሪቡ ነይሩ ፕሬዚደንት ኢሳያስ። And guess what? ልክዕ ከምኡ ድማ ፑቲን በቲ ፋይናንሻል ሲስተም ይህሰስ ስለ ዝነበረ እቲ ሪያሊቲ ኣብዚ እዋን እዚ ብሪክስ ተኣኪቦም ነቲ ኒው ፋይናንሻል ሲስተም ናብ ምውዳእ ቀሪቦም ኣለዉ። እዚ ኸ እንታይ እዩ? ማንም ሃገር ዘይትቆፃፀሮ ብብሎክቸይን ኮንትሮል ዝኾነ ነፍሲ ወከፍ ሃገር ድማ ብማዕረን ብፍትሓዊ መንገድን ክትሳተፎ ትኽእል። ኤርትራ ተቐዳመይቲ ተረባሒት ናይዚ ኒው ሲስተም ክትከውን እያ። And that's why ኤርትራ ብቐረባ ትከታተሎ ከም ዘላ ነዚ ኩነታት እዚ ካበይ ክንርኢ ንኽእል? በቲ ናብዚ የማነ፣ ሚኒስተር ሓበሬታ ናይ ኤርትራ ኣቶ የማነ ገብረ መስቀል ኣብ ትዊተር ሎሚ ኣብ ዘውፅኦ እንታይ ኢሉ ነይሩ? ነቲ ስዑድያ ዝወሰደቶ ስጉምቲ ንፔትሮ ዶላር ዲል ገዲፋ ናብቲ ኖርማል ብካልእ ባጤራታት ክጥቀም እየ ዝበለቶ እቲ ዝዓበየ ነጥበ መቐይሮ ነቲ ኣንፃር ወይ ካብ ዶላር ወፃኢ ንክግበር ዝኽእል ንግዲ ከፋቲ በሪ ተባሂሉ ኣሎ። ስለዚ everybody is monitoring those situations carefully። ማለት ኣብዚ ቪድዮ ይገብር ከለኹስ ኤርትራስ ክሳዕ ክንደይ ነዚ ኩነታት ትከታተሎ ትኾን ኢለ ሕቶ ኣቕሪበ ነይረ ኣብ ዝሓለፈ። Guess what? ብቐረባ ይከታተልዎን ኤቭሪ ስቴፕ ናቱ ይጥቀምሉ ከም ዘለውን ወይ ብኣቓልቦ ይርእይዎ ከም ዘለውን ኢና ንርኢ ዘለና፣ which is a great news። ስለዚ እታ ሃገር ሪሊ ብማቹር ዝኾኑ ፖለቲከኛታት፣ ተመክሮ ዘለዎም፣ ብስለት ዘለዎም መርሕነት ኣብቲ ላዕሊ ነቲ ኩነታት ብደረጃ ናይ ኣፍሪቃ ጥራይ ዘይኮነስ ብደረጃ ናይ ዓለም ቅድሚ ምምፅኡ ፕሬዚደንት ኢሳያስ እንታይ ኢሉ ነይሩ? እዚ ኩነታት እዚ፣ እዚ ፋይናንሻል ኣርኪቴክቸር፣ እዚ ስዊፍት ዝበሃል ሲስተም ካብ ወፃኢ ክንጥቀም ኣለና። ደሓን ንመለስ ኣብታ ዝበላ፣ ካብኣ ትገድድ እውን ተዛሪቡ ነይሩ እዩ። Controlled by euro, not controlled by the dollar, not controlled by. They are not manufacturing anything at all. It's printing money. እዚ ትሪእዎ ኣለኹም ኢኹም። ንፑቲን ዋን ቱ ዋን ረኺቡ ዝበሎ እዩ። ዋላ ሓንቲ እኮ ዝሰርሕዎ የብሎም። እቲ ዝዓበየ ስራሕ ናቶም ገንዘብ ፕሪንት እናገበርካ ውግእ፣ ማኒፋክቸር እናገበርካ ገንዘብ እናፍረኻ ውግእ ናብ ዓለም ምዝርጋሕ እዩ። ስለዚ እዚ ኸዓ ንዘለኣለም ክቕፅል ኣይክእልን እዩ። ኣብ ገለ ፖይንት ነጥቢ ናቱ መወዳእታ ኣለዎ። ፕሬዚደንት ኤርትራን ፑቲን ጥራይ ኣይኮኑን ኢሎም። ፕሬዚደንት ናይ ኤል ሳልቫዶር ከዓ ኣብ ኣሜሪካ ከይዱ ዝበሎ ስምዑ። ብኣ ጌርና ክንውድኦ ኢና ነዚ ቻነል። So who's financing the government? Government is financed by treasury bonds, paper. And who buys the treasury bonds? Mostly the Fed. And how does the Fed buy them? By printing money. But what backing does the Fed have for that money being printed? The treasury bonds themselves. So basically, you finance the government by printing money out of thin air. Someone could ask, Exactly. እዚ ኣብ ኣሜሪካ ከይዱ ፕሬዚደንት ናይ ኤል ሳልቫዶር ጽቡቅ ገይሩ ኣስሚዕዎም ነይሩ። ብወረቐት ፕሪንት እናገበርካ ንዓለም ምሉእ ከተታልል ኣይትኽእልን ኢኻ። ሓንሳብ ክትከይድ ትኽእል ኢኻ። At some point ግን ክግምጠል ምዃኑ። So this has been ንዓለምና ምሉእ ቃንዛ ዝፈጠረ ኣካይዳ ናይ ኣሜሪካ ብኩሉ መንገዲ ናብ ሓደ መፈጸምታ ገጹ ይቐርብ ኣሎ። ፑቲን ድማ ሎሚ ቅድሚ ዝተወሰነ ሰዓታት ዝበሎ ንስማዕ። እቲ ኩነታት ናይቲ ዲዶላራይዜሽን ወይ ከዓ እዚ ናይ ፋይናንሻል ዌፐናይዜሽን እንታይ ክሳዕ ክንደይ ስምብራት ከም ዘሎ ኣብዚኣ ስምዑ። But the question runs even deeper. After they steal Russia's assets, they will make another step to destroying the system they had created and which ensured their prosperity for decades and which allowed them to So, እቲ wow, this is really, really crazy. እንታይ ዝብል ዘሎ? እቲ ኩነታት ካብቲ ዘሎ ዝበኣሰ እውን እዩ ክንሪኦ እንተኮይና። ገንዘብ ናይ ራሻ ምስራቅ ጥራይ ኣይኮነን። እዚ መቐፀልታ ናይቲ ኣካይዳ ናቶም እዩ። ሎሚ ገንዘብ ናይ ራሻ ካብ ባንክታት ሰሪቆም ኣለዉ። ትማሊ ከ እንታይ ገይሮም? ንሃገራት ገዚኦም ጨቁኖም ሃብቶምን ወርቀንን ነሓስ ናተንን ፀጋታት ናተንን መንእሰያት ዕድመ ናቶምን ሰብ ናቶም ጊላ ብምግባር ንዘበናት ዝተጠቀሙሉ እዩ። ኣብ ኢንተርቪዋት ናይ ፕሬዚደንት ኢሳያስ ብዙሕ ግዜ ኣምፅኤልኩም ነይረ። እቲ ኣመፃፅኣ ናይ ኣሜሪካ ድሕሪት ተመሊስካ ተሪኻዮ the same culture እዩ። ካብቲ ናይ ቀደም ዝፍለ ባህሪ የብሎምን ሎሚ እውን ይብል ኣሎ። እቲ ቀደም ንሰብ ኣብ ዓዱ ከይዶም ባርያ ገይሮም ተጠቂሞምሉ፣ ንሱ ምስ ተወድኡ ንዑ ምስ ኣፅነቱ ካብ ኣፍሪካ ብኣትላንቲክ ገይሮም ኣምፅኦም። ድሕሪኡ ንሱ ስለ ደይኣኽሎም ኣብ ቦትኡ ንኣፍሪካ ከይዶም ገዚኦሞን መዝሚዞሞን፣ ንሱ ምስ ተወድአ ድማ ከም መሃርትን ኒዮ ኮሎኒያሊዝም ንጠቕመኩም ኣለና፣ ዲሞክራሲ ንሕግዘኩም ኣለና፣ ረድኤት ንገብረልኩም ኣለና እናበሉ ከዓ ንዓመታት ይገዝዎ ኣለዉ። ስለዚ ዝቕየር ባህሪ የብሎምን። እዚ ሕጂ ንሪኦ ዘለና ኩሉ እቲ ዝኽተልዎ እውን መቐፀልታ ናይቲ ቀደም ዝነበሮም እዩ። ፑቲን ድማ ብካልእ መልክዕ ፅቡቅ ገይሩ ነዚኣ ኩነታት እዚኣ ይገልፃ ኣሎ። ገንዘብ ናይ ራሻ ስለ ዝሰረቑ ኣይኮኑን። እቲ ሲስተም ናቶም ቤዚክሊ ብከምዚ ዓይነት ስርቂ ዝተሃንፀ፣ ከየፍረዩ ከለዉ ናይ ካልኦት ረሃፅን ፀጋታትን ብምምዝማዝ እዮም ክህብትሙ ፀኒሖም። ንዑ እዮም ሕጂ ብወግዒ ገንዘብ ኣብ ባንኪ ዝነበረ እውን ክሰርቁ ስለ ዝጀመሩ ኢና ሕጂ ንዛረብ ዘለና ኢሉ። Consume more than they earned. Привлекать деньги со всего мира. Debts and obligations. Теперь же всем странам и компаниям attracted money from all over the world. Now the countries and sovereign funds далеко не в безопасности. and companies all see that their reserves are not safe, either legally or economically. Хотя это может некоторым из вас показаться. እዚ ትርእይዎ ዘለኹም ናይ ቤላሩስ ኣምባሳደር ኣብ UN እዩ። እንታይ እስከ ኢሉ ተዛሪቡ? ዘገርም እዩ። ዩኒላተራል ሳንክሽንስ ዝበሃሉ ኣሜሪካን ኤውሮጳን ዝገብርዎ እዩ ኣብ ልዕሊ ኤርትራ ዘሎ ማለት እዩ። እዞም ሃገራት ዩኒላተራል ወይ እውን ብወለንቶም ብUN ዘይኮነ ባዕሎም እገዳ ዝገብሩ ኢሉ መጀመርያ ርእሲ የብሎምን። ቀፂሎም ከ እንታይ የብሎምን ኢሉ? እቶም ንዑ ዝገብሩ ርእሲ የብሎምን። እቶም ንዑ ነቲ ውሳነ ዝተገበረ ዝኽተሉ ድማ ልቢ የብሎምን። እቶም ነዚ ቅቡል ኢሎም ዝዛረቡ ድማ ሕልና የብሎምን ኢሉ። እቲ ዘሕዝን ክፋል ነዚ ሰለስቲኡ ዘይብሎም መሊኦም ምህላዎም እዩ ኣብ ዓለም ብምባል ነታ ኣብ ልዕሊ በዓል ኤርትራ፣ ኣብ ልዕሊ በዓል ኢራን፣ ኣብ ልዕሊ በዓል ራሽያ፣ ኣብ ልዕሊ በዓል ቤላሩስ ወሪዱ ዘሎ ንክኹንን ዝተዛረቦ እዩ። እዚ እገዳ እዚ ኣብ ልዕሊ ኤርትራ ንዓመታት ዝቐጸለ እዩ። ካብዚ ብምቕጻል እዮም እምበኣር ነዛ ስእሊ እዚኣ ከምዚኣ And its members. More unfortunate pictures, perhaps, each leader's national flag falling from a great height, like some of their political fortunes. But whatever the optics, this was one military display Rishi Sunak was not going to miss. They're all distracted by challenges back home, or potentially on borrowed time, but determined to use what they have left of it to help Ukraine. So ከምዚ ትርእይዎ ዘለኹም እቲ ኣብቲ ናይ ብሪክስ ዋዕላ ኩላቶም እንታይ ገይሮም ከምዚ ባንዴራ ናቶም ካብ ሰማይ ምስ ወረደ ውድቀት ናይ ባንዴራታት ናትና ኢሎም እቶም ስካይ ኒውስ እዮም ሪፖርት ዝገብርዎ ዘለዉ። ባይደን ድማ ኣብዚኣ ጽቡቅ ገይረ እኳ እታ ቪድዮ ኣይገበርዋን እምበር ኣብ ትዊተር ናተይ ኬድኩም ረእይዋ። በይኑ በቲ ከይዱ ንዑ ከይዶም ጆርጅያ ሜሎኒ ከይዳ ንዑ ጸዊዕዮ ተባሃሂሎም ናይ ብሓቂ ኣዛራብን ዘሕፍርን ኩነታት ባይደን ክሳዕ ክንደይ ደኺሙ ከም ዘሎ ኣእምሩ ጽቡቅ ይሰርሕ ከም ዘየለ ነዚ ሰብ እዚ ብሕጂ ን4 ዓመት ንዓለም ከመሓድራ ንደሊ ኢና ክብሉ ከለዉ ድማ ናይ ብሓቂ ዘተሓሳስብ ኩነታት እዩ። ምክንያቱ ኩሉ ሰብ ምስ ኣረገ ናይ ዕድመ ጸጋ ምስ ሃለዎ ኣብ ከምዚ ደረጃ ንክበጽሕ ዋላ ሓንቲ ዘሕፍርን ዘሰክፍን ምክንያት የብሉን። ዕድመ ጸጋ እዩ። ነፍሲ ወከፍና ድማ ኣብ ገለ ነጥቢ ናትና ከምዚ ባይደን ኮይንዎ ዘሎ ክንከውን ኢና። ዘገርም ኣይኮነን። ኣብ ከምዚ ደረጃ በጺሑ ንዘሎ ንዓለም ምሉእ ምርሓያ እሞ ካብ ከም ናይ ሎሚ ዓይነት ሰንሲቲቭ ዓለም ምርሓያ ከምዚ ሰብ ዝተሰኣነ ልዕሊ 3 ሚልዮን ህዝቢ ዘለዋ ሃገር እዚ ሰብ እዚ ጥራይ ከመሓድራ ዝኽእል ምባል ግን ናይ ጥዕና ከም ዘይኮነ ንምግላጹ ንምስትብሃሉ ጥራይ ኢለ ዘቕረብክዎ እዩ። ብሓፈሻ ብምሉእ እቲ ሸው ናይ ብሓቂ ዘገርም ሸው እዩ ነይሩ። That's why እዚኣ ኤርትራ ነዚ ኩነታት እዚ ብቐረባ ትከታተሎ ከም ዘላ ክገልጸልኩም ይፈቱ። ሕጂ ናበይ ክንሰግር ኢና? ናብ ኣፍሪካ ክንሰግር ኢና። ቅድሚኡ ግን ናብ ኣፍሪካ ቅድሚ ምስጋርና ነዚኣ እስከ ስምዑ። ዘለናዮ ቅንያት፣ ቅንያት ናይ 20 ሰነ መዓልቲ ዝኽሪ ናይ ሰማእታት ኤርትራ ስለ ዝኾነ ብዝተኻለኒ መጠን ንዑ ከዘኻኽር ዝኽእል ትሕዝቶታት ኣብ መንጎ ክሕውስ ክፍትን እየ። ሓያለ ሰባት ድማ ሓበሬታ ሂብኩም ናብ ኮሜንት ካብ ልቢ እየ ዘመስግን። ስለዚ የስ ዓቢ ታሪኽ ዘለዎ ከቢድ ቅንያት እዩ ዘለና። ስለዚ ልክዕ ከምቲ ንመዓልቲ ናጽነት ነቲ ኩሉ ዝተበጽሐ ዓወት ብኽብሪ ንዝክሮን ንሕጎሰሉን ዝነበርና፣ ልክዕ ከምኡ ድማ ነቲ ሓጎስ እቲ ክውን ንክኸውን ዓቢ ዋጋ ንዝኸፈሉ ንዝክረሉን ነቲ ናቶም መብፅዓ እነተግብረሉን እዋን ስለ ዝኾነ፣ ልዕሊ ኩሉ ግን ነቲ ዝሓለፈ ክዝክሮን ንዕኡ ዝተወፈየ መዓልታት ድማ ክብሪ ክትህብን ንዕኡ ዝኸውን ትሕዝቶታት ድማ ምቕራብ ኣገዳስነት ኣለዎ። እስከ ናብ ኣፍሪቃ ንመለስ። What's going on ኣብ ኣፍሪቃ ዝግበር ዘሎ ራዩ ሕጂ? Has been killed and over 12 ኣፍሪቃ ክብል ከለኹ ኸዓ ኣብ ጎረቤትና ሱዳን እየ ዛረብ ዘለኹ፣ ርሑቕ እውን ኣይኮንኩን። Listen now. To Sudan, where over 16,000 have been killed and over 12 million displaced in over a year of civil war between the Sudanese army and the RSF paramilitary. The conflict has devastated the northeast African country. Now reports say that two countries are making this war deadlier, Iran and the United Arab Emirates. They have reported ሱዳን ክንብል ከለና ብዝተፈላለየ ዓይነት ሓበሬታ እንዲ ዝወፅእ ዘሎ ልዕሊ 16,000 ሰብ ተቐቲሉ ከም ዘሎ እዩ ዝንገር። ልዕሊ ብሚልዮናት ዝቑፀር ልዕሊ 16 ሚልዮን ድዩ ከዓ ተፈናቒሉ ከም ዘሎ። ሱዳን ርጉእ ሃገር ዝነበረ እዩ ቅድሚ ዝተወሰነ ዓመታት። ታሪክ እውን ኣይኮነን፣ እዚ ትማሊ ዝነበረ እዩ። ሎሚ ግን ረኣይዋ ኣበይ በፂሑ ኣሎ። ኣብ ጎረቤቶም ኢትዮጵያ ኣብ ትግራይ ክግበር ከሎ ውግእ ይርእይዎ ነይሮም እዮም። ካብኡ ክመሃሩ ክኢሎም ዶ? ኖ፣ ኣይከኣሉም። ኣገይን ኣብ ነፍሶም ክወርድ ከሎ ብጎረቤቶም ሊብያ ፋሕፋሕ ክትብል ከላ ይርእይዎ ነይሮም። ካብኡ ተማሂሮም ዶ? No, of course not። ተድመሃሩ ነይሮም እዛ ኣይመጋጠሞምን። ከምኦም ሃገር የመን ፋሕፋሕ ክትብል ከላ ይርእይዎ ነይሮም። ካብኡ ተማሂሮም ዶ? ኖ። ስለዚ ካብ ከባቢኻ ክትመሃር ተዘይክኢልካ እዚ ንሪኦ ዘለና ይገጥመካ። ንግደፈሱ ሎሚ መፈተኒ ኣፅዋር ናይ ካልኦት ሃገራት ኮይና ኣላ። እቲ መንግስቲ ሱዳን ወይ ሰራዊት ናይ ሱዳን ዝበሃል SAF ዝበሃል ንሱ ብድሮናት ናይ ኢራን ይድገፍ ከም ዘሎ ኣብታ ዓውደ ኩናት ፅቡቅ ገዝጋስ እውን ይገብር ከም ዘሎ እዩ ዝንገር። እቲ ናይ ሕሜት ሓይሊ እቲ RSF ዝበሃል ድማ ንሱ ከዓ ብናይ ኢማራት ኣፅዋር ይድገፍ ከም ዘሎ። ስለዚ ከምኡ እውን ካልእ ፀብፃብ ናይ ራሻ እቲ ቀዳማይ ክፋል ኣፅዋር ብፍላይ ነተን ነፈርቲ ሶኾይ ዝበሃላ ነፈርቲ ኩናት ናይ ሱዳን ንዑ ተተኳሲ ናቱ ስለ ዘይነበሮም ካብ ራሻ መፂዎም ኣሎ ዝብል ኣብ ፖርት ሱዳን ከም ዝተሳኣለ ዘርኢ ሓበሬታ ኣብ ኤክስ ርእየ ነይረ። ስለዚ እቲ ኩናት ራሻ ኣብዚ እዋን እዚ ምስ ሰራዊት ሱዳን ተሰማሚዓ ከም ዘላ ኣብ ደገ ባሕሪ ክብዋ ከም ዝኾኑ እዩ ዝንገር። ኣብቲ ዋዕላ ናይ ሰንት ፔተርስበርግ እውን ተሳቲፎም ከም ወኪል ናይ ሱዳን ተሳቲፉ ከም ዝነበረ እዩ ዝንገር። ካልእ ከ ናይ ማእከላይ ምብራቕ ከ እንታይ ንርኢ ኣለና? Reportedly been supplying drones to warring sides in Sudan. Both Iran and the UAE have been accused of violating a United Nations arms embargo, which bars supply of weapons to the Sudanese government and armed factions in Darfur. In March this year, the Sudanese army celebrated an unprecedented military advance. General Abdel Fattah al-Burhan's forces So, what do we see here? ብክልቲኡ ወገን ሱዳን ናይ ካልኦት መዋፈሪ መናሃርያ ናይ ካልኦት ፕሮክሲ ዎርስ ወይ ከዓ ናይ ኢድ ኣዙር ውግእ ዋላ ኣብ ሱዳን ዋላ ኣብ ኢትዮጵያ እውን ከምኡ እንዲ ዝበሃል ኣብዚ ድማ ብወግዒ ንሪኦ ዘለና ዝተፈላለዩ ሓይልታት በብወገኖም ሒዞም ብፍላይ ኣብታ ናይ ዳርፎር ከተማ ኣልፋሸር ትበሃል ሓደ ደማዊ ውግእ ይካየድ ከም ዘሎን ብዙሕ ዕንወት ይወርድ ከም ዘሎን ከምቲ ዝድለ ድማ ሪፖርት ይረክብ ከም ዘየለን UN ንክልቲኦም ወገናት ነቲ ሰራዊት ሱዳን ይኹን ነቲ ዕጡቕ ምልሻ ናይ RSF ንክልቲኦም ዝኹንን ወይ እውን ኣፅዋር ንኸይገዝኡ ኤምባርጎ ገይሩ ከም ዘሎ እዩ ዝንገር። እንተኾነ ናይ ዝተፈላለዩ ሓይልታት ኣሰላልፋ ስለ ዘሎ ኣብዚ እዋን እዚ ክልቲኦም ወገናት በብመሻርክቶም ረኺቦም እቲ ኩናት ይቕፅል ኣሎ። ሱዳን ድማ ኣብ ሓደገኛ ኩነታት ወሪዳ ሃገር ምልእቲ ትበርስ ኣላ። ካርቱም በሪሱ እቲ ካልእ ከተማታት ድማ በብወገኑ ዝወርዶ ዘሎ ፀገም ንርኢ ኣለና። ኣገይን መመካሕ ኣየድልን እዩ ወይ እውን ላግፃ ኣየድልን እዩ። ዝበዛሕና ኣብ ስደት ዘለና ኩለና ይብልኒ ብዙሓት ከባና ንሱዳን ረጊፅና ማዮም ሰቲና ፉል ናቶም በሊዕና ዝሓለፍና ኢና። የስ ነመስግኖም ኢና። ኤርትራ ግን ኣይኮነትን ኣብዚ እትያቶም። ኤርትራ በንፃሩ ዓቕማ ዘበለ ትሕግዝ ነይራ። ካብ መጀመሪኡ እዚ ጉዳይ እዚ ፕሬዚደንት ኢሳያስ ብዙሕ ክልተ ሰለስተ ግዜ ኣብ ኢንተርቪው ጉዳይ ናይ ሱዳን ናይ ካልኦት መፃወቲ ኮይኑ ኣሎ። እዚ ኩነታት እዚ ሱዳናውያን ልቦና ኣለዎም፣ ብስለት ኣለዎም፣ ፖለቲካዊ ንቅሓት ኣለዎም። ኮፍ ኢሎም ባዕሎም ክፈትሕዎ ይኽእሉ ነይሮም ኢሉ ግን ኣይገበርዎን። ካልኦት ሓይልታት ኣትዮም ሎሚ ክወፁ ናብ ዘይክእሉ ዓዘቕቲ ወሪዶም ኣለዉ። ካብዚ ክንመሃርን ክንነቅሕን ድማ ኣገዳስነት ኣለዎ። ንእሽተይ ንስማያ and then we will proceed ብዛዕባ እቶም ስደተኛታት ናይ ሱዳን ንእሽተይ ክዛረብ። Captured the state broadcaster's headquarters in the capital Khartoum. However, videos of the attack by the army show that it was carried out with the help of Iranian-made drones. In January, the Sudanese paramilitary force shot an army drone at the Wadi Sedna military base. Now, videos showed the drone resembling an Iranian-manufactured drone called the Mohajer 6. So ከም ንሪኦ ዘለና መዋፈሪ ወይ መፈተኒ ናይ ካልኦት ኣፅዋር ኮይኑ ዝተፈላለዩ ሃገራት ናይ ዝተፈላለዩ ሓይልታት ኣሰላልፋ ወይ እውን ስትራቴጂካዊ ድሌታት ዝፍፀመሉ ቦታ ኮይኑ ኣሎ ሱዳን። ሃገርካ ባዕልካ እንተዘይዓቂብካዮ ብካልኦት ተፀጋጊዕካ ክመፅእ ዝኽእል ነገር የለን። ስለዚ ክንምንታይ ፖለቲካዊ ፍልልይ ኣለና ኣብ ኤርትራ? ኤርትራ ሃገርና በቶም ህዝባ እያ ክትክበር ትኽእል። ፖለቲካዊ ፍልልይ ኣባና ኣይተጀመረን፣ ኣባና ከይውዳእን እዩ። ሃገርና ግን ኩልና ብሓደ ደው ኢልና ንረብሓ ሃገርና ክንከይድ ኣለና። ነቶም ውሑዳት ፀረ ሃገር ዝኾኑ፣ ፀረ ህዝቢ ዝኾኑ ድማ ፎእ ኢልና ክንፍንፍኖም ክንክእል ኣለና። ካብ ካልኦት ጌጋታት ዘይመሃሩ ንኤርትራ ኣብ ናይ ካልኦት ጌጋ ከውድቕዋ ዝደልዩ እዮም። ምኽንያቱ ስለምንታይ? ኤርትራ ከምዚ ናይ በዓል ሱዳን ተጋጢምዋ ኣብ ሓፂር ግዜ ኤርትራ ተጠርኒፋ ኣላ ናብ ካልእ። ከምዚ ናይ በዓል ሱዳን ሸለል ኢሉ ዝሪኣ መሲልኩም? ኤርትራ ተደላይ ቦታ ዘለዋ እያ። ኣይኮነን ከምዚ ነቃዕ ተፈጢሩ፣ ደባይ ተዋጋእትን ገለን ተፈጢሩላ ኣይኮነ፣ ከም ሃገር ደው ኢላ ከላ ክሕቅቕዋ ዝደልዩ ዘለዉ እዮም። ሶፊስቲኬትድ እገዳ ዝወርዳ ዘሎ ሃገር እያ። ስለዚ ኤርትራ ውሑድ ህዝቢ ብሉፅ ሃገር ዘለና ኢና። ተኸባቢርና ተፋቒርና ውሑዳት ህዝቢ ኢና። ክንባዛሕ ዳ እምበር ንሓድሕድና ክንውሕድ ክንፅዕር የብልናን። እዚ ድሓን ፅንሕ ኢለ ብዛዕባ ኤርትራ ስፍሕ ዝበለ ትንተና ክህልወኒ እዩ። ካብ ሱዳን ወፂና ኣብዚ ናይ ስደተኛታት ካሎ ሓደ እስከ ስምዕዎ ኣብዚኣ። Do that, you need to donate to the UN. I am here to tell you exactly why you should not do that. This man is a Sudanese refugee in northern Ethiopia. He has gone on hunger strike because there is not enough food to feed him and his children. He is one of 6,000 Sudanese refugees who are planning to go on hunger strike. ስደተኛታት ሱዳናውያን ኣብ ኢትዮጵያ ከም ዘይጠዓሞም ዘሎን ጥሜትን ድርቅን ኣጥቂዕዎም ከም ዘሎን ህፁፅ ሓገዝ ከም ዘድልዮም ዘሎን ዝገልፅ ቪድዮታት ብቐፃሊ ይወፅእ ኣሎ። እዚ ኩሉ ኤርትራ ሓያለ ሱዳናውያን ሒዛ ከላ ካምፒ ገበረት፣ መዓስከር ኣይገበረት፣ ናይ UN ፍሉይ ሓገዝ ክግበረላ እውን ኣይሓተተትን። ኤርትራ ግን ነቲ ትገብሮ የስ ጌጋ እዩ፣ እዚ ጌጋ እዩ ኤርትራ ትገብሮ ኩሉ ሓቂ ንምዝራብ። ምክንያቱ ኤርትራ ኣብ PR ዝደኸመ ስራሕ እዩ ዘለዋ። ፓብሊክ ሪሌሽንስ ነቲ ትገብሮ ፅቡቅ ነገር ፅንሕ ኢልና ክንሰምዖ ኢና። እቲ ዝዓበየ ስሕተት ናይ ኤርትራ ኣብ ንነብረሉ ዘለና ዓለም ዘድልየካን ዘዕውተካን ጉዳይ ገዲፋ ስለ ዘላ እያ። ክንምለሶ ኢና። እቲ ሱዳናውያን ኣብ ኢትዮጵያ ግን ከም ዘይጠዓሞምን ኣድማ ክገብሩ ጀሚሮም ከም ዘለውን። እስከ ንመለስ፣ እቲ ኢትዮጵያ ኣብ ከመይ ኩነታት ከላ እዮም ከምኡ ዝገብሩ ዘለዉ? ኢትዮጵያ ንባዕላ ኣበይ ኣላ? ኣብ ክልል ደቡብ ከባቢ ኣርባ ምንጭ ዝርከባ ወረዳታት ዝሓለፈ ሰሙን ዓርቢ ብኣቆፃፅራ ኢትዮጵያ 30 ጉንበት 2016 ምስ ሕቶ ሓዱሽ ኣውራጃዊ ኣወዳድባ ተተሓሒዙ ዝተፈጥረ ፀገም ፀጥታ ብውሕዱ 60 ዝኾኑ ሰባት ብዘይ ናይ ቤት ፍርዲ ትእዛዝ ኣብ ትሕቲ ቀይዲ ምውዓሎም ድምፂ ኣሜሪካ ዘዘራረቦም ኣባላትን ስድራ ቤትን እቶም ተኣሰርቲ ገሊፆም። ኣብ ክልል ኣምሓራ ዞባ ምምሕዳር ብሄረሰብ ኣዊ ከተማ ቻግኒ ምስ ሓይልታት ፀጥታ ተፈጢሩ ብዝተባሃለ ጎንፂ ሓሙሽተ ሰባት ከም ዝተቐትሉ ነበርትን ሰበ ስልጣንን እታ ከተማ ኣፍሊጦም። ንድሕንነቶም ብምስጋእ መንነቶም ከይግለጽ ዝሓተቱ ነበርቲ ኣብ ዝሓለፈ ሰሙን ሰሉስ 28 ግንቦት 2016 ዓመተ ምህረት ኢትዮጵያ ዓማውቲ ኣብ ትሕቲ ወረርቲ ሓይልታት ዝነበረት ከተማ ኣላማጣ እቶም ዝነበሩ ወረርትን መገልገልቶምን ለቒቖም ማሕበረ ጸጥታን ምሕደራን ትግራይ ናብታ ከተማ ምእታው ይፍለጥ። ይኹን እምበር እቲ ስራሕቲ ጸጥታን ምርግጋዕን ኣብ ኢድ ፖሊስ ፌደራልን ሓይሊ ምክልኻል ኢትዮጵያን ክጸንሕ ተገይሩ። ሓይሊ ምልሻን ጸጥታን ትግራይ ሰላምን ድሕንነትን ህዝቡ ከየረጋግጽ ዕንቅፋት እናኾኑ ነቲ ዝጸንሐ ግፍዒ ክቕጽል ኣብ ምግባር ስደተኛታት ኣሳፊራ ትጓዓዝ ዝነበረት ጀልባ ትማሊ ሶኒ ኣብ ገማግም የመን ጥሒላ 49 ሰባት ሞይቶም፣ 140 ድማ ንኢትዮጵያውያንን 20 ኪሎ ሜትሮ ወይ ድማ 200 So፣ እዚ እቲ ኢትዮጵያ ዝበሃል፣ ምናልባት ፍሉይ ሃገር ኮይኑ ዝስምዓኩም ከይከውን፣ ልክዕ ኣብ ካልእ ደረጃ ዘሎ ንባዕሉ ኣብ ሓደ ዕግርግር ናይ ሓድሕድ፣ ካብ ሽግር ናብ ሽግር ዘምርሕ ዘሎ እዩ። እዚ ጥራይ ግን ኣይኮነን ጸገም ናይቲ ሃገር። ሓደ ምስጢራዊ ቪድዮ ዝብልዎ ዘለዉ እውን ንስማዕ። የብልጽግናው መንግስት ከፍተኛ ችግር ውስጥ እንደተዘፈቀ የፓርቲው ፕሬዝዳንትና የአገሪቱ ጠቅላይ ሚኒስትር አብይ አህመድ ገለጸ። በግንቦት ወር መጨረሻ በቤተ መንግስት በተካሄደ ጥብቅ ምስጢራዊ ስብሰባ ላይ አብይ አህመድ የወቅቱን የጸጥታ፣ የኢኮኖሚና የዲፕሎማሲ ችግሮችን መንግስት ሊቋቋመው ከሚችለው በላይ እንደሆነበት መግለጹን ነው የአንከር ሚዲያ ምንጮች ከላኩት መረጃ ለማወቅ የተቻለው። የአስቸኳይ ጊዜ አዋጁ ጊዜ ገደብ ማብቃቱን አስመልክቶ አብይ አህመድ በጠራው ልዩና ምስጢራዊ ስብሰባ So፣ ሓደ ምስጢራዊ ኣኼባ ከም ዝተኻየደ እዮም ዝነግሩ ዘለዉ። ንሱ ድማ ኢትዮጵያ ካብ ቁጽጽር ወጻኢ ትኸይድ ከም ዘላ፣ ብፖለቲካዊ፣ ቁጠባዊ፣ ዲፕሎማስያዊ፣ ጸጥታዊ መዳይ ብኹሉ፣ ናብ ሓደገኛ መኣዝን ትኸይድ ከም ዘላ። And I think this is nothing new። ሓድሽ ነገር ኣይኮነን፣ ፍሉይ ነገር እውን ኣይኮነን፣ ፍሉይ ምስጢር እውን ኣይኮነን። ኣብ ቀጻሊ ንርእዮ ዘለና ኢና። ሓደ ሃገር እሞ ኸኣ፣ ከምዚ ምስጢራዊ ሓበሬታ ሰሊኹ ዝወፅእ እውን ኣይኮነን። ኣብ ኦሮሚያ ክንድዚ ተቐቲሎም፣ ክንድዚ ዕግርግር ተራእዩ፣ ኣብ ቤንሻንጉል ከምዚ ዓይነት ዕግርግር ተራእዩ፣ ክንድዚኦም ተቐቲሎም፣ ክንድዚኦም ተኣሲሮም፣ ኣብ ከምዚ ቦታ። ስለዚ ኣብ ሓደ ሃገር ክንድዚ ዓይነት ዕንውላው፣ ክንድዚ ዓይነት ሽግር እንተሎ፣ ሪፖርት ዘይከውን ከዓ መዓት ዜናታት ከም ዘሎ እዩ ዝንገር ኣብቲ ዓዲ። So this is እቲ ሰላም ዘለዎ ቁጠባ ናቱ ክዓቢ እዩ፣ GDP ናቱ ፅቡቕ ኣሎ፣ IMF ክሕግዞ ኣለዎ ዝበሃል ዘሎ ሃገር እዚ እዩ። በንፃሩ ዝኾነ ይኹን ነታኩ ዘይትኮሰሉ፣ ገበናት ዘይፍፀመሉ ክልተ ነገር ከርእየኩም እየ። እዚኣተን ከዓ መምሃሪ ክኾናና ስለ እንደሊ። ስለምንታይ ኢኻ ደምፆ ዘለኹ? ኣንፃር ኤርትራ ዝግበር ፕሮፓጋንዳ ኩልና ክንርድኦ ስለ ዘለና እዚኣ ላይ የደህንነት ሚኒስትሩ ሬድዋን ሁሴን፣ ምክትል ጠቅላይ ሚኒስትር ተመስገን ጥሩነህ፣ ጀነራል ሹማ አብደታና ሌሎች የሪፐብሊካን ጋርድ አመራሮች የተሳተፉ ሲሆን ለጊዜው በስም ያልተጠቀሱ የሰራዊቱና የደህንነት መስሪያ ቤቱ ከፍተኛ ባለስልጣናትም እንደተገኙ ተመልክቷል። በዚሁ ስብሰባ ላይ አብይ አህመድ በውስጣችን ጠልፈው ሊጥሉን እየሰሩ ያሉ አመራሮች አሉ፣ በአጠቃላይ በብልጽግና ፓርቲ በተናጠልም ኣይጠፍእን እዩ። ኣይትፈክር። ዝገብር ኣይጀሃርን እዩ። ህይወትካ ከምዚ ዘርሓንኩኻሲ። ኣይትዓሾ ካሕሳይ። ዝምሕር ዝቐትል ሓደ ኣምላኽ ጥራሕ እዩ። ኣነ ንዓኻ ኣድሓንኩኻን? ኣይመስለንን። ንዓይ ግን ዝያዳ ከም ዝጥርጠር ጌርካኒ ሓቀይ? ኣነ እየ ንዓኻ ኣድሒነካ በል። ዝያዳ ዝርዳእካ ተኾይኑ። ብኸመይ? ብሰብ ተላኢኽካ፣ ብገንዘብ ተዓሲብካ፣ ንዘይበደለካ ሰብ ክትብድል ዶ ተበጊስካ ሓቀይ? እንታይ ስለ ዝነገርኩኻ ድዩ ባዕለይ? ኣታ ወዲ፣ ዕላማኻ ከምኡ ዶ ነይሩ ኣይነበረን? ኣይነበረን። እንተ ዝነብር ከምዚ ኢልካ ክትዛረበኒ ከማን ዕድል ኣይምገበርካን ነይርካ። ግን ኣነ ዓሽ ዓኻ ከይለኮንኩ ኣይጠፍእን እዩ። ኣይትፈክር። ዝገብር ኣይጀሃርን እዩ። ህይወትካ ከምዚ ዘርሓ እዚኣ ብናይ ኤርትራ ድራማ ገይሮም እዮም ኣቀናቢሮማ፣ ግን it's not, it's just እቲ ኩነታት ካብዚ ዝብልዎ ዘለዉ ወፃኢ እዩ። እስከ ነዚኣ ንስማዕ፣ ድሕሪያ ናብታ ካልኣይቲ ክንሰግር ኢና። ሓንቲ ባንዴራ ኣድሂባ ገለ በልባ በጃኺ መን ዋናኺ ተባዒርኪ ምዃኑ ዝኣተዎ ቃል ዘይጠልም ንዘይቀር ዓለም ጅግና ዋና ይበልዮ ወሞት ክፍሉ ዝደምደም ሓንቲ ባንዴራይ ኣድምፅባ ተዛረብባ በጃኺ ሓንቲ ባንዴራይ ኣድሂባ ገለ በልባ በጃኺ። ኤርትራ ብዙሕ ጽቡቕ እናገበረት ከላ ከምቲ ዝድለ ጽቡቕ ናታ ይወጽእ የለን ዶ ኢልና ክልተ ነገራት ከርእየኩም እየ። ኣብዚ ሓንቲ ምስክርነት ክንርኢ ኢና። ቅድሚኡ ግን ሓንቲ ሕጽር ዝበለት ቪድዮ ኣላ፣ እስከ እዚኣ ስምዕዋ፣ ምስቲ ናቶም ኣወዳዲርና ክንሪኣ። ፈቲሖምዎ ኣብ ትግራይ ውሕስናን ድሕን ኣብ ትግራይ ዘይተለመዱ ገበናት መጭወይቲ፣ ቅትለትን ዘረፋን እናተበራኸተ ይኸይድ ከም ዘሎ ቢቢሲ ጸብጺቡ። ዝምልከቶም ኣካላት ነዚ ጸገም ብኣጋ ተዘይፈቲሖምዎ ኣብ ትግራይ ውሕስናን ድሕነትን ሰባት ኣዝዩ ኣስጋኢ ኮይኑ ከም ዝቕጽል ቢቢሲ ዘዘራረቦም ምሁር ገሊጾም። ዝኸበርኩም ተኸታተልትና፣ ናብቲ ፈላሚ ዛንታ ናይዚ ጉዳይ ክንኣቱ ኢና። ብዕለት 18 ወርሒ 3 ሓሙስ መዓልቲ ኣብ ከባቢ እንዳ ፈረንታይ ማይ ጭሆት ኣብ ትሕቲ ዝኣረገት መኪና ቀያሕ ቦርሳ ዝረኣየ ኣቶ ክብሮም መዓሾ ፈለማ ምስ ረኣያ ኣዝዩ ተገሪሙ። ካበይ ዝመጸ ቦርሳ ደኣሉ ኢሉ እውን ኣልዓሎ። ፈለማ ካብ ገዛ ክወጽእ እንከሎ ዘበገሶ ጉዳይ ናይ ደርሁ መግቢ ከዳሉ እዩ ነይሩ። ኣብ ደቓይቕ ግን ኩሉ መደቡን ሓሳቡን በታ ወዲቓ ዝረኣያ ቦርሳ እዩ ተረሲዑ። ብድሕሪ እዚ ኣቶ ክብሮም ነታ ቦርሳ ኣልዒሉ ከፊቱ ረኣያ። እታ ቦርሳ ተኸፊታ። እንታይ ደኣ እዚ? ሽም ሰረቕቲ መጺኦም ኣለዉ። ሽም ተኸፈትና ሓጨጭ ዝብል ወርቂ። እዚ ሓቂ ድዩ? ከመይ ገይሩ ኸውን? ኢለ ኣነ ኣጋጣሚ ንበይነይ ነይረ። ስንቢደ እንታይ እዩ ዝርኢ ዘለኹ ኢለ ብጣዕሚ ሰበርኩ። እዚ ቦርሳ ሒዞም ዝለዓለ ሰብ ስራሕ ሒዞም ኣብታ መኪና ሰናይ፣ ጽቡቕ ልምዲ ወይ ከዓ ባህሪ ኤርትራውያን ናይ ብሓቂ ካብዞም ናይ ቀደም ወለዶ ናብ ሕጂ ወለዶ ሰጊሩ ካብ ወለዶ ናብ ወለዶ ክሰግር ዘለዎ ቅንዕና፣ ዘይናትካ ዘይምድላይ ኣብ ደርፍታት እውን ዘሎ እዩ። ናትና ኣይንደሊ፣ ናትና ኣይንህብን፣ ዘይናትና ድማ ኣይንደልን ዝብል ደርፍታት እውን ተሰኒዱ ዘሎ እዩ። ብሓፈሻ ኣብ ኤርትራ ከምዚ ዓይነት ተግባር ብተደጋጋሚ እናረኣኻ ኣብ ከምዚ ዓይነት ሕብረተሰብ ዝዓበየ ሰራዊት ናይ ኤርትራ ኣካል ናይቲ ህዝቢ ኤርትራ እዩ። ከመይ ገይሩ እዩ ጥሪ ኢሉ ኣብ ሰራዊት ምስ ከደ ካልእ ዓይነት ሞራል፣ መብዛሕትና ድማ ብሰራዊት ስለ ዝሓለፍና ከእምኖ ዝፅዕር ኤርትራዊ ጥዑይ ባህሪ ከም ዘለዎ ንማንም ክትእምኖ ኣይትፅዕርን ኢኻ። ኣብ ሳዋ ከለኻ ወይ እውን ብሳዋ ክትሓልፍ ከለኻ እቲ ታዕሊም ንስኻ ትወስዶ፣ ሞራል ንስኻ ትወስዶ ኣይኮነን ካብ ካልኦት ንክትሰርቕ፣ ነቲ ናትካ ከማን ክሳዕ ክንደይ ብጥንቃቐ፣ ነፍሲ ወከፍ ነገር ብክሳዕ ክንደይ ብጥንቃቐ ክትሓልፍ ኣለካ። እወ ኣካል ናይቲ ስልጣን ናይቲ ወታደራዊ ታዕሊም ናይ ካልኦት ክትምንጥል፣ ማይ ካብ ካልኦት ክትወስድ፣ የስ። ውግእ እንድሕር ኮይኑ ካብ ፀላኢኻ ክትሰርቕ ኣለካ፣ ንፀላኢኻ ብዝተፈላለየ ከተጥቅዕ ኣለካ። ንዑ ክምህሩኻ ኢሎም ዝገብርዎ ኣለዉ። ብሓፈሻ ግን the highest level of discipline ክህልወካ ከም ዝኽእል፣ ዝበዝሐ መንእሰይ ኤርትራ ድማ ብሳዋ እዩ ዝሓልፍ። ስለዚ ብሳዋ ትሓልፍ ድሕሪ ኮይንካ እቲ ዲስፕሊን ኣሎ፣ ዋላ እቲ ኣተዓባብያ ናይቲ ሕብረተሰብ፣ መንግስቲ ግደፎ፣ ኣተዓባብያ ናይቲ ሕብረተሰብ ፈሪሃ እግዚኣብሄር ዘለዎ እዩ። ሕጊ ሕጊ ስለ ዝኾነ ወይ ከይትእሰር ኢሉ ይኮነን ሰብ ፅያፍ ስለ ዝኾነ፣ ሕማቕ ስለ ዝኾነ፣ ሓጢኣት ስለ ዝኾነ ንዑ ዝፈልጥ ሕብረተሰብ እዩ። ነዚ ክትጥቅን ወይ ከተበላሹ ምፍታን ድማ ዘምፅኣካ የብሉን። ንመለስ ሕጂ ናብ ኤርትራ። እዚኣ ሓንቲ ናይ UN ወኪል እያ፣ ስምዕዋ እስከ። ክልተ ከምኣ እውን ክውስኸልኩም እየ ግዜ እንተ The United Nations is a partner, is a trusted partner. UNDP is part of the United Nations family. So ኣሌክሳንድራ ካሳዛ ትበሃል፣ policy advisor and manager at UNDP Resilience Hub for Africa። ስለዚ ሓላፊት ናይ UN ወይ ከዓ ናይ UNDP እያ። ብዛዕባ ኤርትራ እስከ ትዛረብ ኣላ፣ ስምዑ። And looks forward to continuing working with the government of the state of Eritrea, also to help change this narrative. There is an opportunity. The SDGs offer an immense range of opportunities to show that Eritrea can champion the SDGs, and particularly the issue of the principle of leave no one behind. So እንታይ እያ ትብል ዘላ? ኤርትራ ኣብዚ SDG ወይ ከዓ Sustainable Development Goals ዝበሃሉ፣ SDG ዝበሃል፣ ነቲ SDG ንክትክተል ኢላ ዘይኮነስ ካብ ቀደም ኤርትራ በቲ መትከላት በቲ መርገፂ ናይቲ መንግስቲ ነዚ ኩነታት እዚ፣ እዚ ከዓ ንደቂ ኣንስትዮ ዘሳትፍ ቁጠባ፣ ማሕበራዊ ፍትሒ ዝበሃል ዘሎ፣ ንኩሉ ህዝቢ ኣብ ጫፋት ዘሎ ናብ ኩሉ ዘሎ ማዕረ ዕድላት ንክረክብ ዝግበር ዘሎ ፃዕሪ፣ ኤርትራ ቻምፒዮን ናይዚ SDG፣ Sustainable Development Goals ዝበሃል፣ ኤርትራ ኣብኡ ቅድሚት እያ ዘላ። ዝርግሐ ናይቲ ፀጋታት ናይቲ ሃገር ናብ ዝበዝሐ ህዝቢ፣ ናይቲ ጀንደር ጋፕ ኣብ መንጎ ደቂ ኣንስትዮን ደቂ ተባዕትዮን ዘሎ ጋፕ እውን ዝፀበበ፣ ካብ ብኣህጉር ኣፍሪቃ ክትሪኦ ከለካ ኤርትራ ዝበለፀ ስጉምቲ ዝኸደት እያ። ነዚ ግን መን ይንገር? ብዛዕባ እዚ ከም ዘይዝረብ፣ ኤርትራ ድማ ከምቲ ዝድለ ፕሮሞት ትገብር ሃገር ኣይኮነትን። ንስማዕ እስከ። The state of Eritrea is very much committed to social justice. We could feel and we could understand the genuinity of this commitment. Eritrea is really walking the talk. It's really ሰሚዕኩማ ዶ? ሶሻል ጃስቲስ ኤርትራ ናይ ብሓቂ ንቕድሚት ሰጒማ ዘላ ሃገር እያ። እዚ ዘረባ እዚ ማሕበራዊ ፍትሒ ከነረጋግፅ ኣለና፣ ሶሻል ጃስቲስ ክኸውን ኣሎ ዘይኮነስ really going the talk፣ ነቲ ዝብልዎ ኣብ ተግባር ክልውጡ ዝኽእሉ ሃገር ኢና ንርኢ ዘለና እያ ኢላ። ደጊማ ከስማዓኩም እያ። This is important። ንሳ ድማ ካብ መጀመርያ እንታይ ኢላ? ብዛዕባ ኤርትራ ዘሎ ጌጋ ስእሊ ክንቅይር ክንፅዕር ክንክእል ኣለና እያ ትብል ዘላ። ኣነ ናተይ ፃዕሪ ንፀዓዱ ክቕይር ኣይኮንኩን። ሓደ ዓቢ ክፋል ሕብረተሰብና ጌጋ ስእሊ ብዛዕባ ኤርትራ ስለ ዘለዎ ንዑ ክቕይር እዩ ቀዳማይ ዕላማ ናተይ። ስለምንታይ ፈሊጥኩም ኣሎ? ቀዳምነት ንኤርትራ ኤርትራውያን እዮም ዘገድስዋ። ጸዓዱ ይኹን ጸዓዱ፣ ዋላ ዓረብ፣ ዋላ ብጫ፣ ዋላ ቀይሕ፣ ኩሉ ድሕሪ ኤርትራዊ እዩ። ኤርትራዊ ብዛዕባ ኤርትራ ዘለዎ ስእሊ ክስተኻኸል ክኽእል ኣለዎ። ብዙሕ መንእሰይ፣ ክነዓቕ ዘይክእል መንእሰይ ኣብ ደገ ብሰንኪ እቲ ጌጋ ሓበሬታ ዝዝርጋሕ ዝነበረ፣ ካብ መንግስቲ ኤርትራ ኣይኮነን፣ ካብቲ ምዕራባዊ ሚድያ ከም ኣጀንዳ ሒዙ ዝገብሮ ዝነበረ፣ ሓደ ሓያል ዝኾነ ሕብረተሰብ ሕማቕ ስእሊ ናይቲ ሃገር ከም ዘለዎ፣ ነዚ ንክንቅይር ቀዳምነት፣ ምክንያቱ ኤርትራ ንኤርትራውያን እንድሕር ኢልና፣ እቶም ኤርትራውያን መጀመርያ እቲ ዘሎ ኩነታት ክንእምን ክንክእል ኣለና። ምክንያቱ ንኤርትራ ከም ኤርትራውያን ክሓልየላ ዝኽእል ዝኾነ ኣካል ስለ ዘየለ። ስምዑ። Committed to the principle of living, walking the talk. We could feel and we could understand the genuinity of this commitment. Eritrea is really walking the talk. It's really committed to the principle of leaving no one behind. This is something the United Nations can help communicate. The participation of ኤርትራ ናይ ብሓቂ ነቲ ሶሻል ጃስቲስ ዝበሃል leaving no one behind፣ ዝኾነ ሰብ ንድሕሪት ክንገድፍ የብልናን ንዝብል መርገፅን ኣተሓሳስባ ናይ UNDP ድዩ ናይ ካልኦት፣ ኤርትራ ብትኽክል ኣብ ተግባር እትገብሮ ቻምፒዮን ናይዚ ኩነታት እዚ ኤርትራ እያ ትብል ኣላ። እዚ ኸ እንታይ እዩ? ኣብ ኤርትራ ማንም ሰብ ዝፈልጦ እዩ። ገጠራት ተወለደ ሰብ ኣሎ፣ ቤት ትምህርቲ ዘይብሉ ገጠር፣ ሕክምና ዘይብሉ ኣብ ጥቁ የለን። የለን ኣይንብል ኢና፣ ኣለዉ እዮም። ግን ዝርግሐ ናይቲ ጸጋታት ኣብ ኤርትራ፣ ኣነ ንኣብነት ኣብ ከረን ከለኹ ገዘ ባንዳ ዝበሃል ጫፍ ነይሩ ገዛውተይ። ኣነ ኣብ 2005 እየ ዝብለኩም ዘሎ፣ 2004 ካብቲ ኣብ ገዛውትና ዝነበረ ቀረባት ናይ ማይ ይኹን ናይ ኤሌክትሪክ ኣብ ዓዲ መበቆለይ ኣብ ጥቁ ዝነበረ ፈለዳርብ ዝነበረ ቀረባት ይበዝሕ። ተረዲኹምኒ ኣለኹም? ኣብ ካልኦት ዓድታት ዝነበረ ቀረባት ይበዝሕ፣ ናይ ቤት ትምህርቲ ይኹን ናይ ጥዕና ይኹን። ሕጂ ገሊኡ ምስ ደናግል ናይ ካቶሊካዊት ቤተክርስትያን ገለ በለ ክትብሉ ትኽእሉ እዮም። It doesn't matter። ኣብ ካልኦት ሃገራት ተዝኸውን ነተን ደናግል እውን ኣብ ከተማታት ከም ዝኾና ምገበርወን ነይሮም። እቲ ዝርግሐ ከምኡ እውን ሓመልማሎ እንድሕር ከይድካ እውን ናይ መንግስቲ። ስለዚ እንታይ እዩ እቲ ቀረባት ኣብ ገጠራት ይበልፅ ነይሩ ካብ ኣብቲ ኣነ ዝዓበኽዎ ከተማ። ከጋንን ኢለ ኣይኮንኩን። ኣብቲ ገዛውተይ ዝነበርኩሉ ካብ ኣብኡ ዝነበረ ኣብተን ገጠራት ዘሎ ቀረባት ይበልፅ ነይሩ። እዚ ከዓ ኣነ ብኣካል ዝረኣኹ እየ ዝብለኩም። ኣብ ካልእ ዓድታት እንተሪኢኻ ኣብ ገጠራት ዝግበር፣ ንኣብነት ኣብ ዝሓለፈ ሲ ኤሌክትሪክ ኣበይ ርኢና ነርና? ናይ ሶላር ኤነርጂ ኣብ ዓረዛ ማይ ድማ። ዓረዛ ማይ ድማ ኣስመራ ኣይኮነን ወይ ደቀምሓረ ኣይኮነን ወይ ከረን ኣይኮነን ወይ ናቕፋ ኣይኮነን። ዓረዛ ማይ ድማ ኣነ ዓረዛ ማይ ስለ ዝነበርኩ ፈልጠ እየ። ርሑቕ እዩ ካብ መንደፈራዊ። ስለዚ ተረዲኹም ኣለኹም፣ ናብ ዶባት ገፁ ዝቐረበ እዩ። ክልቲአን ድማ ኣገደስቲ፣ ብዙሕ ህዝቢ ድማ ይጥቕመጥ ኣብቲ ከባቢ። ስለዚ እቲ ዝርግሐ ናይ ፀጋታት፣ እቲ ዝዓበየ ዲጋ ናይ ኤርትራ ኣበይ ዘሎ? ከርከበት እዩ ዘሎ። ከርከበት ካበይ እዩ? ከባቢ ኣስመራ ኣይኮነን። ሰንተር ናይ ግራቪቲ ኣስመራ እዩ። ኣብ ኢትዮጵያ ጠምቱ። ሱዳን ረኣዩ። ካርቱም ኢዝ ሱዳን። እንታይ ይብሉ ሱዳናውያን ጆክ ክገብሩ? ሱዳን ፀሊእናያ በቃ ንገዳርፍ ክንከይድ ይብሉ። ሱዳን ፀሊእናያ ሲ ንገዳርፍ ክንከይድ እንታይ ማለቶም እዩ? ሱዳን ማለት ካርቱም እዩ። ካብ ካርቱም ተወፂኻ ካልእ ሃገር ኢኻ ከይድካ ዘለኻ ማለት እዩ። እዚ ጆክ እዚ ኣብ ሱዳን ዝነበርኩም ትፈልጥዎ ኢኹም። ከምኡ እውን ኢትዮጵያ፣ ኢትዮጵያ ፀሊአያ ሜይቢ ንደብረ ዘይቲ ክኸይድ እየ ትብል። ምክንያቱ ኢትዮጵያ እንድሕር ኢልካ ኣዲስ ኣበባ እዩ። ካብ ኣዲስ ኣበባ እንድሕር ወፂኻ እቲ ካልእ ኩሉ ካልእ ሃገር እዩ። It's completely different። ኣብ ኤርትራን ከምኡ ኣይኮነን። ሜይቢ ኣስመራ a little bit ክትብል ትኽእል ኢኻ። ኣስመራ እውን እዚ መንግስቲ ሕጂ ዘሎ ፍሉይ ኢንቨስትመንት ስለ ዝገበራላ ኣይኮነን። ካብ ቀደም እቶም ጥልያናውያንን ካልኦትን ከምኡ ገይሮማ ስለ ዝነበሩ እዩ። በንጻሩ እቲ ካልእ ከተማታት ኣብቲ ግዜ ናጽነት ዕድላት ዝረኸበ ይበዝሕ። እንታይ ማለት እዩ? እቲ ማሕበራዊ ዝርግሐ ዝበሃል ወይ ከ ማሕበራዊ ፍትሒ ወይ ዝርግሐ ነቲ ጸጋታት ንኩሉ ብማዕረ ክትገብር ምፍታን ማለት ሓደ ካብቲ እዚ ዝብሎ ዘሎ እዩ። ካልእ ዋላ እዚ ሕጂ ኮለጃት በሎ፣ ኣብ ዓዲ ቀይሕ ኮለጅ ኣሎ፣ ኣብ ሓመልማሎ ከባቢ ከረን ኮለጅ ኣሎ፣ ኣብ ሓልሓለ ኮለጅ ኣሎ፣ ኣብ ባጽዕ ኮለጅ ኣሎ። እዩ ሓግዙኒ፣ ካልእ እውን ኣበይ ኣሎ? እዚ ንባዕሉ እንታይ ዝነግረካ? እቲ ዘሎ ጸጋታት ናይ ትምህርቲ እውን እንተኾነ ፋሕ ከተብሎ። ኣብ ሕክምና እንተሪኻ ኸ ሪፈራል ሆስፒታል ኣብ ባረንቱ ተሰሪሑ ነይሩ። ተረዲኹም ኣለኹም? ከምኡ እውን ሪፈራል ሆስፒታል ኣብ መንደፈራ ተሰሪሑ ነይሩ። ኣብ ኣስመራ ኣሎ። ስለዚ ዋላ እኳ እቲ ጸጋታት ድሩት ተኾነ፣ እቲ ዝርግሐ ናይቲ ሕክምና ግን ናይ ብሓቂ ናብ ኩሉ ከም ዝባጻሕ እዩ ዝገብር ነይሩ። እዚ ግን ብዘይ ብድሆ ኣይኮነን። እቲ ሃገር ነብሱ ዝኸኣለ ጸገማት ስለ ዝነበሮ፣ ነቲ ኩነታት ኣብ ግምት ጌርካ እውን ክትርእዮ ክትክእል ኣለካ። Eritrea in the high-level political forum this July and the presentation of its voluntary national review report. It's በቃ ናይ ኣሕዋትኩም ከነውፅኦ ኢና፣ ቪድዮ ኣለዎ መዓት ገለ መለ ገለ። ዋ ሽኮሪናታት፣ እዚ ቀደም ፋሽኑ ተሪፉ እዩ። ኦኬ። ናይ ኣሕዋትኩም መዓት ቪድዮታት ኣሎ፣ ክንጥቅዖ ኢና፣ ተሓኒቐን ከም ዝመታ ክንገብረን ኢና። ዓርከተይ ህይወተን ከጥፍኦ ዝኽእል ተረዲኻ ቪድዮ ምሳና ኣሎ፣ ክንጥቅዖ ኢና። ትፈልጥዎ ዘለኩም ሲ ቀደም ፋሽኑ ተሪፉ እዩ። ኣብዚ ግዜ እዚ ሲ ቪድዮ ተታሒዝለይ ኢላ ትሕነቕ ጓል ኣንስተይቲ የላን። መጀመርታ ደሓን ቅድሚ ምዝራበይ ናብቲ ታሽሙ ንዓኽን እሞ ክዛረብ፣ ጽቡቓት ኣሕዋተይ ኩልኽን ማለት እዩ። ኣብ ዘለኽን እንተን ዝገበርክኖ ጌጋኽን ተኣረማ። ንማንም ወዲ ተባዕታይ ክሳብቲ ኣብ ሓዳር ዝኣቱ ምሳኽን ዋላ ብሓዳር ሓዳር ዋላ ጌርክን ማለት እዩ። እንድሕር ስእሊ ካሜራ ማለት እዩ። ካሜራ ክስእለኪ ዋላ በዓል ሓዳርኪ ይኹን ደፊረ ክብል ማለት ዋላ በዓል ሓዳርኪ ይኹን ጥራሕ ነብስኺ ክስእለኪ እንተኢልኪ ኖ በልዮ። ምኽንያቱ ናይ ዘመን እዚ ሓዳር ንሪኦ ስለ ዘለና ኖ በልዮ። ዋላ እቲ በዓል ቃል ኪዳንኪ ማለት እዩ። ጥራሕ ነብስኺ እንታይ ደስእል ኣለኪ? ኦሬዲ እቲ ዝገብሮ እሱ ጥራሕ ኣሎ፣ እስኺ ጥራሕ ክለኺ እቲ ትገብርዎ ባዕልኹም ትፈልጡ ኢኹም። ካሜራ ገይሩ ክስእለኪ እንተኾይኑ ኖ በልዮ። ቪድዮ ንምንታይ ይሕዘልኪ? ንምንታይ ኮንደር ምስ ተፈጸመ፣ እዚ ናይ ዘበንና ሓዳር ኮይኑ እምበር ቀደምሲ ሓዳርሲ ክቡር እዩ ኣይኮነን። ንሰበይትኻ ምስ ተፋታሕካ ድዩ ወይ ምስ ተባኣስካ ድዩ ከውፀኪ እየ ከብለኪ እየ ዘረባሲ ነታ ሰበይትኻ ነታ ኣደ ደቅኻ ወይ ድማ ነቲ ኣቦ ደቅኺ ትዕቆቦ ኢኻ ነይርካ ምስጢሩ ማለት እዩ። ሕጂ ግን ቅድሚ ምዝራበይ ደቂ ኣንስትዮ ኣሕዋተይ ኩልኽን ማለት እዩ ዋላ ቦይፍሬንድኽን እንከሎ ኣብ ሓዳር ከይበጻሕክን እሱ ግደፎ፣ እቲ ብዓቢኡ ክትከላኸልኦ ዘለክን ነገር እዩ። ኣብ ሓዳር ምስ በጻሕክን ዋላ እብለክን ኣለኹ ደሊ ዝሰርሕ እንተውፀዮ ሒዝና ነታ ጓል እዚ ዝኾነ ከይኣተኻ ኮነ ምና ፍሉይ ኩላተን ዝፈት ስፔሪት ግደፍ፣ ኣነ ክሓተኪ ባዕሊ ስፔሪት ግደፍ፣ ሞሳት ተዛረብ ኩሉ ኣነ ግዴታ ኣይኮነን። እስኺ ብለክ ኣለኹ፣ እስኺ ሲ ብለክ ኣለኹ። ካብ ኣኮል ጉዳይ ወፂኡ ክትመርዓዊ ትኾንክስ ኣነ ክሓተኪ ባዕሊ ስፔሪት ግደፍ፣ ሞሳት ተዛረብ ኩሉ ኣነ ግዴታ ኣይኮነን። እስኺ ብለክ ኣለኹ። ንሕና ዓሌታውያን ኢና። በቃ ዓሌትና ክነትርፍ ኢና። ዓሌታውያን ፈረቓን ኢና። ናይ ኣቦኻ ዘርኢ ምትራፍ፣ ናይ ኣቦኻ ኩሉ ነገር ምትራፍ ዓሌታዊ እንድዩ። ኦፍ ኮርስ ዓሌታውያን ኢና። ንጹር ዘረባ እዩ። ናብ ሓዊ ክናብላ ንነብስኽን ክጥዕመክን። እንድሕር ኣጋጢሙ ተን So እዚ ቶፒክ እዚ ኣይ ቲንክ ነዊሕ ግዜ ዝወሰደ እንድዩ። መጀመርያ እዚ ዓሌታውነት ኣብዚ እዋን እዚ ኣብዚ ደገ ዘሎ ውሑድ ሰብ፣ ኩለይ ንብል ኢና፣ ውሑድ ሰብ ከም ሓደ ዓብዪ ኣጀንዳ መድረኹ ሒዙ መፂኡ ኣሎ። ፅቡቕ እያ። እንታይ እየ ዝብል፣ እዚ ኣብ ደገ ኣብ ሶሻል ሚድያ ዝዝረብ ብዛዕባ ኤርትራ፣ ብዛዕባ ብሄራት ናይ ኤርትራ ድዩ፣ ብዛዕባ ሃይማኖታት ናይ ኤርትራ ድዩ፣ ኩሉ እዚ ኣብዚ ደገ ዘሎ ንሰምዖ ሓሸውየ በቲ ሓደ ወገን እንታይ እየ ዝብል ኣነ፣ ፅቡቕ እዩ። ስለምንታይ እዚ ነገር እዚ እቶም ሰባት ዝዛረቡ ዘሎ ኣብ ውሽጦም ዘሎ እዩ። ካብ ኤርትራ ርሒቕና፣ ኣሽሓት ኪሎ ሜትር ርሒቕና ነዚ ጉዳይ እዚ ንዛረበሉ ምህላውና ፅቡቕ እዩ። እዚ ሓለፈ 10 ዓመት ዝተዘርበ፣ ሓንሳብ ኣውራጃውነት፣ ሓንሳብ ትግራይ ትግርኚ፣ ሓንሳብ ኣጋእዝያን፣ ሓንሳብ ገለመለ እናተባህለ ነቲ ሃገር ንኸመቓቕል ዝመፀ ኩሉ ዓይነት ኮንሰፕትስ እንኳዕ ኣብ ደገ ተዘርበሉ እሞ ኩሉ ሰብ ክፍንፍኖን ክፅይኖን ከኣለ። ነዚ ነገራት እዚ ዓቒርካዮ ምኻድ ዘይኮነስ ተዘሪቡ ሰብ ክፅየኖ ክኽእል ኣለዎ። ብዛዕባ እዚ ሓፍትና ትዛረቦ ዘላ ብዙሕ ግዜ ፅቡቕ ሓበሬታ እንድያ ተመሓላልፍ፣ ፅቡቕ እዩ ድማ የምፅኦ እያ፣ ፅቡቕ ስለ ዝኾነት ናታ ሓበሬታ። ናይ ደቂ ኣንስትዮ ኤርትራ፣ ብዙሓት ደቂ ኣንስትዮ ኣብ ከምዚ ግዳይ ከም ዝኾና መጀመርያ ኣይ ቲንክ ካብቲ ንሳ ትብሎ ዘላ ኤክስትራ ሌየር ኣነ ክውስኸሉ፣ ደቂ ኣንስትዮ ናትና ኮሎ ጌና ሓዳር ከይገበራ ኣብ ሶሻል ሚድያ እውን ነፍሰን ኣብ ምርኣይ በፂሐን ኣለዋ። እዚ ክውገዝ ዘለዎ እዩ። ነዴታትክን ምሰላ፣ ከምተን ኣዴታትክን እርኑባት ኩና። That's very simple። ከም ኣዴኽን ድሕሪ መሲልኪ ንኻልእ ሰብ ብቪድዮ ክቐድሓልኪ ወይ ብስእሊ ክቐድሓልኪ እውን ኣይከተፍቅድን ኢኺ። ድሓርካ ሰብ ክትፈልጥዎ ዘለኩም ስታንዳርድ ነብስኻ ስኻ ኢኻ ሰት ትገብረላ። እንታይ እቲ ስታንዳርድ? ንሰብ መጠን ሕራይ ዝበልካሉ መጠኑ እዩ ክብርታት ናትካ እናጎደለ ዝኸይድ። ኣወዳት ከኣ ከም ወዲ ክመኽረክን ኣነ ማለት እዩ፣ ሕራይ ንትብለና ጓል ጥራይ ኣይኮናን ንፈቱ፣ ኖእ ንትብለና ዝያዳ ነኽብርን ንፈቱን። ደድሕሪ መን እዩ ዝኸይድ ወዲ ዝያዳ? ነታ ቀልጢፋ ሕራይ ንዘይትብሎ ደድሕሪ፣ ነታ ቀልጢፋ ሕራይ ትብሎ ድሌቱ ገይሩ ክገድፋ ምዃኑ ፍሉጥ እዩ። ስለዚ ኣብ ከምዚ ኩነታት ከይተበፅሐ ከሎ ጥንቃቐ ክንወስድ ክንክእል ኣለና። እቶም ደቂ ተባዕትዮ እውን ኣብዚ ክትጥንቀቑ ኣለኩም። ኩሉ እቲ ዝግበር ዘሎ ንሕማቕ ተንኮል ተባሂሉ ዝግበር ኣይመስለንን። ምስቲ ራሕቂ ዘሎ ቦታታት፣ ኣብ ዝተፈላለየ ቦታታት ስለ ዝቕመጡ ዘለዉ፣ ምስተን ኣፍቀርቶምን ኣንስቶምን ብሓደ ስለ ዘይቅመጡ ዘለዉ፣ ካብቲ ምፍልላይ ዝተበገሰ ክኸውን ይኽእል እዩ ኩነታት። ነቲ ከም ዓይነት ኣካይዳ ዝፈጥር ዘሎ እውን ኤርትራውያን ዘይኮኑስ እቲ ሚድያ ዝፃወቶ ዘሎ ተራ እዩ። በቲ ኮይኑ በቲ ኩልና ከነስተውዕል ኣለና። እዚ ኣውራጃዊ ፀቢብነት ግን ኣብ ገለገለ ወገናት ይረአ ኣሎ። ነቲ ሰብ እቲ ዝብሎ ዘሎ ንኣውራጅኡ ዝውክል ከም ዘይኮነ፣ ንዞብኡ ዝውክል ከም ዘይኮነ፣ ንሃይማኖቱ ዝውክል ከም ዘይኮነ፣ ንብሄሩ ዝውክል ከም ዘይኮነ ጥራይ ክንርዳእ ኣለና። ንሱ ዝብላ ዘሎ እዩ፣ ሕማቕ ሰብ እዩ። ነቲ ሕማቕ ሰብ ጥራይ ክንፅዮና ክንክእል ኣለና። በዚኣ እንተሪናያ ኢና ነዛ ሓሸውየ ክንሰግራ ንኽእል። ካብ ወፃኢ ግን ንነዚ ዝመፀ ከም ዓቢ ኣጀንዳ ጌርና ክንዛረበላ ይደልና። እታ ትብሎ ዝፀንሐት ሓፍትና ድማ ፅቡቕ ምኽሪ እዩ። ኣይ ሆፕ ነዚ ሰሚዕና ክነተግብር። ላይክ ግበሩ፣ ሰፖርት ግበሩ። ሓፃር እውን እንተኾነት ኮሜንት ናትኩም ተገደፍኩም ነቲ ቻነል ኣገዳሲ እዩ። ይጠቅም እንተልኩም ሸር ግበርዎ። ነዚኣ ለበዋ ግን ስምዕዋ። ኣገደስቲ ምዕባለታት ኣብዚ እዋን ከነስተውዕለሎም ዘለና። መጀመርያ ዓለምና ካብ ናይ ዶላርን ናይ ምዕራባዊ ዓለምን ቁጠባዊ ዕብለላ ናብ ምብራቕ ገጻ ትኸይድ ኣላ። ስለዚ ኣብዚ እዋን እዚ ገንዘብና ብዶላር ይኹን ብዩሮ ተቐሚጡ ዘሎ ቁሩብ ምናልባት ካብኡ ናብ ካልእ ዳይቨርሲፋይ ክንገብር ክንግደድ ኣለና። እዚ ድማ ፈሊጥና ኣስተውዒልና ብመንገዲ ስቶክ ማርኬት፣ ብመንገዲ ክሪፕቶ ክንገብሮ ከለና ውፅኢታዊ ክኸውን ይኽእል። ካልኣይ ድማ ዘለና ትምህርቲ ይኹን ፍልጠት ድሩት ስለ ዝኾነ፣ ዓለምና ድማ ብቕልጡፍ ትቕየር ስለ ዘላ፣ ንዕኡ ከነስተኻኽል ዝተፈላለየ ኣብዚ እዋንን ንመጻኢን ከገልግለና ዝኽእል ፍልጠት ክንወስድ ክንብገስ ኣለና። ስለዚ ኮፍ ኢልካ ደቂስካ ምኻድ ውጽኢታዊ ኣይኮነን። ንዕኡ ክሕግዝ ዝኽእል ዝተፈላለየ ትምህርቲ። ኣንጠልጢልካ ሎሚ መዓስ ኮይኑ ዋዛ፣ ተፋሊምካ እንዲኻ ብብረት መፍራዛ፣ ስዒርካዮ እንዲኻ ብውሽጢ ብደገ፣ ሓቂ ናትካ ዓቢ ኣነ በል ተሓበን። ኣነ ይብል ኣንታ ሓደ ልቢ፣ ኣነ ይብል ኩሉ ናትካ ዓቢ፣ ኣነ ትብል የብሉን ኣበሳ፣ ኣነ ይብል ጓዝን ከም ኣንበሳ፣ ኣነ ይብል ኣንታ ኤሪትራዊ፣ ኣነ ይብል ጸበባ መርሃዊ፣ ኣነ ትብል የብሉን ኣበሳ፣ ኣነ ይብል ጓዝን ከም ኣንበሳ።